ሰላም ሰላም ክቡራት ተኸታተልቲ ከመይ ቀኒኹም ከመይ ሰላም ቀኒኹም ክትህሉ ተስፋ ገብር ንሎሚ ከዓ ሓደስቲ ምዕባለታት ናይ ፖለቲካ ከባቢናን ዓለምን ሒዘልኩም መፅእ ኣለኹ ክሳብ መወዳእታ መከታተልኩም የመስግን ኣብ ኢትዮጵያ ዘሎ ሓደስቲ ምዕባለታት ክንጅምር ቀዳማይ ሚኒስትር ኣብይ ኣሕመድ ኣብ ናይ ኤውሮጳ ዑደት ከም ዝቐነየ ኩልና ብማሕበራዊ ሚድያ ተኸታቲልና ኣለና ናይ ኤውሮጳ ዑደቱ ተዛዚሙ ድማ ሎሚ ናብ ሃገሩ ኣብ ዝሓለፈ 2-3 መዓልታት ኣብ ሃገሩ ተመሊሱ ኣሎ ኣብ ሃገሩ ተመሊሱ ከዓ ምስ ሃገራዊ ቴሌቭዥን ን4 ክፋላት ዝኸደ ኢንተርቪው ገይሩ ኣሎ ማለት እዩ ኣብቲ ኢንተርቪው ብዙሕ ህልዊ ሕቶታት ኣልዒሉ ኣሎ ኢኮኖምያዊ ፖለቲካዊ ከምኡውን ማሕበራዊ ሕቶታት መሊሱ ኣሎ ንገለ ካብቲ ኣብ ኢንተርቪው ዘለዓሎ ሕቶታት ወይ ዝመለሱ ሕቶታት ኣልዒልና ዲስካስ ንገብር ኢና ሎሚ ገለ ካብቲ ቀዳማይ ሚኒስተር ኣብይ ኣሕመድ ዝበሎ ክንሰምዕ እሞ ክንቅፅል ኢና ማለት እዩ ያለው እሳቤ ግልጥ ያለ ነው። ከፕሪቶሪያ በላይ የመንግስትን የሰላም ኮሚትመንት የሚያሳይ ምን አለ? በኢትዮጵያ ታሪክ መመርመር የሚፈልግ ሰው ይመርምር። በየትኛውም ዘመን መንግስት ተገዳዳሪ ኃይሎች እያሸነፈ 24 ሰዓት 48 ሰዓት ውስጥ ከተማ ሊቆጣጠር በደረሰበት ሰዓት ቆሞ በድርድር እሺ ሰላም ይሁን አይልም ብሎ ማያቅም ተብሎ አያቅም። የመጀመሪያ ታሪክ ብልጽግና ያደረገው እኛ እኮ መቀሌ ልንገባ አንድ ቀን 2 ቀን የቀረ አሸንፈናል። ጦርነቱን ያለቀ ጦርነት ነው እኮ እናውቀዋለን። ግን ጦርነት ማሸነፍ ዘላቂ ድል አይደለም፣ ሰላም ይልቃል ብለን ነው። ቀዳማይ ሚኒስትር ኣብይ ኣሕመድ ብዙሕ ግዜ ንኣባይታ ዘለዉ ሓቅታትን ንሱ ዝብሎን ብዙሕ ኣይዛመዱን እዮም። ብዙሕ ግዜ ዝንቀፍ ከምስታት ማለት እዩ። ንኣብነት ኣብዛ ሰማዕናዮ ንእሽተይ ክፋል እንታይ ዘሎ ነቲ ኣብ መንጎ ፌደራል መንግስትን ክልል ትግራይን ዝነበረ ውግእ ከም ዘሸነፉ ከም ዝተዓወትሉ እዩ ዝገልፅ ዘሎ ማለት እዩ። እንዳተዓወተ ከሎ መንግስቲ እንዳተዓወተ ከሎ ኣብቲ ዝነበረ ኩናት ላዕለዋይ ኢድ ላዕለዋይ እጃም እንዳሃለዎ ከሎ እዩ ናይ ሰላም ድርድር ገይሩ ንሰላም ተደራዲሩ እዩ ዝብለና ዘሎ ማለት እዩ። ምናልባት ንድሕሪት ምልስ ኢልና ነቲ ዝነበረ ኩናት እንድሕር ዘኪርናዮ ማለት ሓደ ካብ ኩናት ተዓዊትና እዩ ክበሃል ቁሩብ ዝከብድ ነገር እዩ። ኣብ ኩናት ዋጋ እንዳኸፈልካ ኢኻ ትኸይድ ዝኾነ ወገን ዋላ ብክልቲኡ ወገን ሲ ዋጋ እንዳተኸፈለ እዩ ዝካየድ ኩናት ማለት እዩ። ናይ ሰብ ናይ ንብረት ናይ ሃብቲ ዕንወት እንዳጋጠመካ ኢኻ ትገብሮ ኩናት ክበዝሕ ክውሕድ ይኽእል ከከም ኩነታቱ። ነገር ግን ቀዳማይ ሚኒስትር ኣብይ ኣሕመድ ተዓዊትናሉ ኢና ነቲ ኩናት እንዳተዓወትና ኢና ንኸይድ ነርና ይብላ ኣሎ ማለት እዩ። ኩልና ከም ንዝክሮ TDF ወይ ሓይልታት ምክልኻል ናይ ትግራይ ክሳብ ኣፍ ደገ ኣዲስ ኣበባ በፂሖም ከም ዝነበሩ ብፀቕጢ ናይ ኣሜሪካን ካልኦት ዓለማውያን ሓይልታትን ከም ተመለሱ እዩ ዝፍለጥ ማለት እዩ። ኣብ ባይታ ዝነበረ ሓቂ ብዘይብኡ እውን ብዓሰርተታት ኣሽሓት ዝቁፀሩ ናይ ፌደራል መንግስቲ ወታደራት ተማሪኾም ብመስርዕ ንከተማ መቐለ ቆሪፆም ክሓልፉ ዝረኣናዮ ኣጋጣሚታት እውን ነይሩ። ብርግፅ ብዙሕ ዋጋ ተኸፊሉ እዩ ብትግራይ ወገን። እንተኾነ ግን እቲ ፀብለልትነት ናይ ኩናት ብወገን ፌደራል መንግስቲ ጥራሕ እዩ ነይሩ ክትብል ዝከብድ ነገር እዩ ማለት እዩ። ኣብቲ ኩናት ኣዝዩ ላዕለዋይ ኢድ ኣብ ገለ እዋን ነይርዎም ክኸውን ይኽእል እዩ ፌደራል መንግስቲ ስፔሻሊ እቲ ናይ ክልል ትግራይ ምምሕዳር ካብ መቐለ ዝወፀሉ ግዜ ድሕሪ ወፍሪ ኣሉላ ዝነበረ ኩነታት ግን ፌደራል መንግስቲ ተሳዒሩ እዩ ክበሃል እዩ ዝከኣል ማለት እዩ። በቲ ኣብ ባይታ ዝነበረ ሓቅታት ወይ ኣብ ባይታ ዝረአ ነበረ ጭብጥታት ማለት እዩ። እስኪ እዛ ኢንተርቪው ቁሩብ ንስማዕ እያ እሞ ገና ካልእ ብዙሕ ኣርእስታት እውን ኣልዒሉ ስለ ዘሎ ቀዳማይ ሚኒስትር ኣብይ ኣሕመድ ምስቲ ኣብ ባይታ ዝነበረ ሓቅታት እንዳዛመድና ክንከይድ ኢና ማለት እዩ። ወደ ፊርማ የገባ ነው። ቤኒሻንጉል ላይ፣ ጋምቤላ ላይ፣ አማራ ክልል በጣም በርካታ ኃይሎች፣ ኦሮሚያ በጣም በርካታ ኃይሎች በቅርቡ አንድ ሴክት እኮ በኦሮሚያ ክልል ተደራድሮ ገብቶ ይሄው ስልጣን ተካፍሎ ይሰራል እንዴ? እኛ ከቲፒኤልኤፍ ጋር በነበረው ግጭት ስንደራደርና ወደ እርቅ ስንገባ የፕሪቶሪያው ስምምነት ባለቤት አንኳር ተደራዳሪ እኮ አንዱ ጌታቸው ረዳ ነው። ሁለተኛ ጻድቃን እኮ እነዚህ ናቸው ዋና ተደራዳሪዎች፣ በዲቴል ድርድሩን የሚያውቁት። ከነዚህ ሰዎች ጋር ተባብረን ይሰራል። መታረቅ ብቻ አይደለም ተባብረን እኮ ይሰራን ነው። ሰላምማ እኛ የምንፈልገው ነገር ነው።
ከኦነግም አማራ አካባቢ ከሚንቀሳቀሱትም ከቲፒኤልኤፍ ካሉትም ቤኒሻንጉል ካሉትም ጋምቤላ ካሉትም አፋር ላይም ሶማሊያ አካባቢ በግልጽ ታይቷል። የኛ አቋም ሰላም እንፈልጋለን። ቀዳይ ሚኒስትር አብይ አሕመድ እንታይ ዝብል ዘሎ ከም ብልፅግና ፓርቲ ወይ ከም ፌደራል ህሉ ፌደራል መንግስትና ኢትዮጵያ ንሰላም ዝሓሊ ንሰላም ዘናዲ ሰላም ዝደሊ ሓይሊ ከም ዘየለ እዩ ዝገልጽ ዘሎ። ምስቲ ኣብ ትግራይ ነበረ ዋላ ብሓፈሻ ኣብ ኢትዮጵያ ዘሎ ተቃወምቲ ስልጣን እንዳተኸፈለ ብስምዕ ብዲፕሎማሲ ከም ዝሰርሕ እዩ ክነግረና ፀኒሑ ማለት እዩ። ነገር ግን እቲ ኣብ ትግራይ ዝመፀ ሰላም ኩልና ንዝክሮ ኢና ማለት ጠንቂ ናይቲ ኩናት ኣብ መንጎ ትግራይን ፌደራል መንግስትን ዝነበረ ናይ ምቁፅፃር ወይ ናይ ዓብላልነት ዕላማ እዩ ማለት እዩ። ንኣብነት ቀዳማይ ሚኒስተር ኣብይ ኣሕመድ ናብ ስልጣን ምስ መፀ እንታይ ገይሩ ኣብ ተፈላለየ ግዜ ኣብ ተፈላለየ ሚድያ ገሊፀ ኣለኹ እንታይ ገይሩ ነቲ ኣብ ኢትዮጵያ ዝነበረ ትሕቲ ቅርፂ ናይ ፖለቲካ ወይ ፖለቲካዊ ምሕደራ ስትራክቸር ቀይርዎ እዩ ማለት እዩ። ብናቱ ስትራክቸር ቀይርዎ ወይ ብናይ ብልፅግና ቀይርዎ ማለት እዩ። ብዘይካ ኣብ ትግራይ ኣብ ኩለን ክልላት ናይ ኢትዮጵያ ብብልፅግና ብናይ ብልፅግና ስትራክቸር ምምሕዳራት እዩ ዘሎ ማለት እዩ። ኣብ ትግራይ ግን ህወሓት ዓብላሊ ሓይሊ ስለ ዝነበረ ከምኡ ክገብር ኣይከኣለን። እንታይ ገይሩ ሽዑ ነቲ ምርጫ ኣናዊሑ ኣብ ትግራይ ንህወሓት ዝስዕረሉ ፖለቲካዊ ምንቅስቃስ ገይሩ ነቲ ናይ ህወሓት ስትራክቸር ኣፍሪሱ ብብልፅግና ንምትክኡ ንገለ ኣባላት ናይ ብልፅግና ኣንቀሳቂሱ ፈቲኑ ማለት እዩ። ክኸውን ኣይከኣለን ግን ህወሓት ብናቶም መገዲ ምርጫ ገይሮም እቲ ድሒሩ ዝማዕበለ ኩነታት ኩልና ንፈልጦ እዩ። ድሒሩ ኣብ ስምዕ ፕሪቶርያ በፂሖም ስምዕ ፕሪቶርያ ምስ ተገብረ ከዓ ካብቶም ቀንዲ ኣፈፀምቲ ወይ ተደራደርቲ ናይ ስምዕ ፕሪቶርያ ዝነበሩ ጀነራል ፃድቃን ፕሬዚደንት ነበር ጌታቸው ረዳ ካልኦት ዘለዎም ፕሬዚደንት ታደሰ ወረደ ወይ ጀነራል ታደሰ ወረደ ካልኦት ብዙሓት ዘለዎም ተደራደርቲ ነይሮም ማለት እዩ። ካብዚኦም ክልተ ሰባት ግን ነቲ ብብልፅግና ዝተዋሃቦም ዕዮ ኣዳፕት ገይሮም ኣብ ትግራይ ከፈፅምዎ ጀሚሮም ነይሮም ማለት እዩ። ንኣብነት ግዝያዊ ምምሕዳር ብጥያስ ግዝያዊ ምምሕዳር ብኸመይ መፅኡ ካበይ መፅኡ ብዙሕ ነናቱ ርእስቲ ኣለዎ ዋላ ብወገን እቶም ተደራደርቲ ብወገን እዚኦም ምስ ብልፅግና ዝሰርሑ ነበሩን ካብ ብልፅግና ወፃኢ ነበሩ ወይ ብናይ ህወሓት ሳይድ ዘለውን ዝገልፅዎ እውን በበይን እዩ ማለት እዩ። ነገር ግን ሓደ ሕቶ ክተልዕል የገድደካ ኣብዚ ግዝያዊ ምምሕዳር የድሊ ነይሩ ዶ ማለት ስምዕ ሰላም ድሕሪ ትፍርም ኣለካ ኮንካ ክልተ ሓይልታት እዮም ዘለዉ እቶም ክልተ ሓይልታት ስምዕ ሰላም ይፍርሙ ኣለዉ ንሳቶም ከዓ በቲ ዝበፅሕዎ ስምዓት እዮም ዝኸዱ ማለት እዩ። ስምዓት ይትግበር ኣብዚ ግን እንታይ እዮም ገይሮም ኣብቲ መስርሕ ኣብ ገለ ኣጋጣሚ ግዝያዊ ምምሕዳር ክግበር ከም ዘለዎ ተሰማሚዖም ማለት እዩ። እቲ ግዝያዊ ምምሕዳር ከዓ ብመነመን ብኣቶ ጌታቸውን ብጀነራል ፃድቃን ካልኦትን ክምራሕ ከም ዘለዎ ተገይሩ እዚኦም እንብሎም ዘለና ሰባት ምስ መፁ ናብ ስልጣን ከዓ ነቲ ኣብ ኣሕመድ ቅድም ዘይተዓወተሉ ግን ከዓ ኣብ ትግራይ ክገብሮ ዝደለየ ነገር ከዕውት ወይ ከሳልጡ እዮም ጀሚሮም ነቲ ዝነበረ ፖለቲካዊ ስትራክቸር ናይ ህወሓት ኣፍሪሶም ብናቶም ብሓዱሽ ስትራክቸር ክትክእዎ ኣመሓደርቲ ናይ ዞባታት ይቕይሩ ነቲ ስትራክቸር ኮምፕሊትሊ ክቕይርዎ እዮም ፈቲኖም ማለት እዩ። ኣብዚ ከዓ ምስ ህወሓት ግጭት ኣጋጢሙ መፈፀምታ ናይ ፕሬዚደንት ነበር ጌታቸው ረዳ ከምኡ ጀነራል ፃድቃን ንዝክሮ እዩ ማለት እዩ። ሕጂ ቀዳማይ ሚኒስትር ኣብይ ኣሕመድ እንታይ ዝብል ዘሎ ነቶም ተቃወምቲ ምስ በዓል ጌታቸው ተደራዳሪ እዩ ነይሩ ጀነራል ፃድቃን ናይ ሰላም ተደራዳሪ እዩ ነይሩ ምስኦም እውን ተሰማሚዕና ኣብ መንግስቲ እዮም ዝሰርሑ ዘለዉ እዩ ዝብለና ዘሎ ማለት እዩ። ሕጂ ምስቲ ኣብ ባይታ ዘሎ ሓቅታት ቁሩብ ማለት ከም ተቃወምቲ ድርኡ ዘስርሖም ዘሎ ወይስ ናቱ ዕላማ ፈፀምቲ እዮም ነይሮም እውን ክትፈላለዩ ኣይትኽእልን። ሕጂ እቲ ኣብ ባይታ ዘሎ ሓቅታትን ቀዳማይ ሚኒስትር ኣብይ ኣሕመድ ዝብሎ ዘሎ ነገራትን ቁሩብ ናይ ፖለቲካ ጋግ ዘለዎ ይመስል ማለት እዩ። ንቐፅል እሞ ገና ዓበይቲ ብዙሓት ኣርእስታት ኣልዒሉ ስለ ዘሎ ኣብዚ ስዕብ እውን ዲስካስ ክንገብር ኢና። ሰላም ግን ዋጋ አለው። ያን ዋጋ ለመክፈልም ዝግጁ ነን። አደፍራሹ ራሱ መልሶ ደግሞ የሰላም ባለቤት ሆኖ ሲመጣ እሱ የትርክት ስሁትነትን ያስከትላል።
በንግግር በውይይት ችግር መፍታት የኢትዮጵያ ባህል አይደለም። በመዝመት ነው፣ በመውጋት ነው የሚታለፈው። ያ ይቅር አደገኛ ታሪክ ስለሆነ በንግግር እንፍታ ብለን እኮ ኢንክሉሲቭ ናሽናል ዲያሎግ ስንል ኢንክሉሲቭ ናሽናል ዲያሎግ የሚባል ነገር መንግስት ቀርቶ ኢትዮጵያ ውስጥ በተቃዋሚዎች እንኳን ፈራ ተባ እያሉ የሚያነሱት ጥያቄ እኮ ነው። ማን ፈቅዶ ያውቃል እንወያይ ብሎ? ማን ተጋጨን አይደል የሚባለው? እንወያይ፣ ችግሮቻችንን በንግግር እንፍታ ያለ መንግስት እኮ ነው። ታይቶ አይታወቅም በኢትዮጵያ ታሪክ። ችግር አለብንና እንወያይ፣ እንምከር፣ መክረንስ እናስተካክል የለም። እኛን እኮ ያለው አሁን ኢንክሉሲቭ ናሽናል ዲያሎግ ከ1200 በላይ ወረዳዎች ህዝብ ተወያይተዋል። በሺህ የሚቆጠሩ ተሳትፈዋል። ኣብዚኣ ሕጂ ዝበላ ከዓ እንታይ ልዒሉ ዘሎ ናሽናል ዲያሎግ ኣብ ዝሓለፈ ዓመት ገለን ኣቢሉ ድኸውን ቀዳማይ ሚኒስትር ኣብይ ኣሕመድ ሓደ ኮሚሽን ኣጣይሱ ነይሩ። ሓደ ኮሚሽን ምሁራት ዘለዎ ቅዱሳት ኣክቲቪስት ፀለውቲ ሰባት ከምዚ ዓበይቲ ዓዲ ማለት ሓደ ከምዚ ሕብራዊ ኮሌክሽን ዘለዎ ኮሚሽን ኣጣይሱ ነይሩ። እዚ ኮሚሽን እንታይ ይሰርሕ? ኣብ ኢትዮጵያ ዘሎ ሽግራት የፅንዕ፣ ኣብቲ ናቶም ቅዋም ወይ ኮንስቲቱሽን ዘሎ ሕፅረታት ኣፅኒዑ፣ ካልእ ኣብ ኢትዮጵያ ዘሎ ፀገማት ኣፅኒዑ ንመንግስቲ ከቅርብ እዩ እቲ ናቱ ስራሕ ወይ ዕላማ ማለት እዩ። እዚ ኮሚሽን ብዙሕ መፅናዕትታት ገይሩ ንኣብነት ኣብቲ ሕገ መንግስቲ ዘለው ሕፅረታት ኣለልዩ ብዙሕ ግዜ እቲ ሕገ መንግስቲ ከምቲ መሓየሸ ንዝክር ንኸውን ኢና። ንኣብነት ንምርጫ ዝምልከት ብዙሕ ምምሕያሻት ከም ተገበረሉ ብዙሕ ንኣሽቱ ምምሕያሻት ተገይረሉ እቲ ናይ ኢትዮጵያ ቅዋም ኣብ ዝሓለፈ ዓመታት ቀዳማይ ሚኒስትር ኣብይ ኣሕመድ ናብ ስልጣን ኣብ ዝመፀሉ ግዜ ማለት እዩ። ኣብ ካልእ ግዜ ምናልባት ዲቴይል ኣበይ ተሓዲሹ እንታይ ገይሮም ንምንታይ ገይሮም ገለ ክንዘራረብ ንኽእል ኢና። ነገር ግን ኣብዚ ኢንተርቪው ኣልዒልዎ ዘሎ እቲ ናይ ሰላም ኮሚሽን ወይ ናይ ኣቂመዮ ዝብሎ ዘሎ ኮሚሽን እንታይ ሰሪሑ ዝብል እዩ ማለት እዩ። እቲ ኮሚሽን ኣብዚ ናቱ ዕማም ኣብ ኢትዮጵያ ዘለው ሽግራት ከለሊ ይትዕማሙ። ነገር ግን እዚ ከምዚ ዓይነት ኮሚሽን ኣብ ካልእ ሃገራት እውን ዝተፈተነ እዩ ማለት እዩ። ኣብ ካልእ ሃገራት ከምዚ ዋን ፓርቲ ወይ እንታይ ዝበሃል ብሓደ ፓርቲ ዝተዓብለላ ሃገራት ከምኡ ዓይነት መስርሕ ይጥቀማ እየን። እዚ ከምዚ ዓይነት መስርሕ ዝጥቀማሉ ከዓ እቲ ኣብ ባይታ ኣብ ህዝቢ ዘሎ ሽግራት ኣለልዮም እቲ ስርዓት ነቲ ሃገር ዝቋፀረሉ መገዲ እዩ ማለት እዩ። ኣበይ ሽግራት ኣሎ መነመን እንታይ ሽግራት ኣለዎ ማፅኒዖም ነቲ መንግስቲ ይህብዎ እሞ እቲ መንግስቲ ናቱ ስግኣታት ኣበይ ምዃኖም ወይ ናቱ ሽግራት ኣበይ ከም ዘለዎ ኣፅኒዑ ብቀሊሉ ሎካላይዝ ንክገብሮም ወይ ታርጌት ንክገብሮም ይሕግዞ ማለት እዩ። ስለዚ ማለት ሓደ ኮሚሽን ሽግራት ኣፅኒዑ ንመንግስቲ ሂቦሞ መንግስቲ መፍትሒ ከናዱ ኢልካ ብሲምፕል ብሓንቲ መገዲ ጥራሕ ክትሪኦ ትኽእል ኢኻ። ነገር ግን ናይ ፖለቲካ መፈፀሚ ወይ ፖለቲካዊ ዕላማ መፈፀሚ እውን እዩ እዚ ከምዚ ዓይነት ኮሚሽን። ቀዳማይ ሚኒስትር ኣብይ ኣሕመድ ከዓ ንከምዚ እውን ተጠቂሙሉ እዩ እዚ ኮሚሽን ማለት እዩ። ሓፈሻዊ ብዙሕ ስራሕ ሰሪሖም እዮም፣ ብዙሕ ፅቡቅ ስራሕ ሰሪሖም እዮም። ነገር ግን እቲ ናቶም ስራሕ ከዓ ብካልእ ሳይድ ናይ ብልፅግና ፓርቲ ኣብ ኢትዮጵያ ዓብላሊ ኮይኑ ንክወፅእ ኣብ ኢትዮጵያ ዘለዎ ሽግራት ወይ ስግኣታት ንኸለልን ሓጊዝዎ እዩ ማለት እዩ። ንቀፅል ናብ ናይ ቀዳማይ ሚኒስትር ኢንተርቪው። በርካታ ኢሹስ ተነስተዋል ከግራ ከቀኝ። በእርግጥ የሚነሳው ጥያቄ ሁሉ ትክክል ማለት አይደለም። አንዳንዱ ከራሱ ወረዳ ከራሱ ሰፈር ተነስቶ የሚያነሳ ጥያቄ አለ። ያ ደግሞ እንዴት በሀገር ደረጃ ከናሽናል ኢንትረስት ጋር ተሳስሮ ይተገብራል የሚለው ሌላ ውይይት ይፈልጋል። ግን ሰዎች ስሜቶቻቸውን፣ ጥያቄዎቻቸውን፣ ቁርሾቻቸውን፣ ፍላጎቶቻቸውን ሳይፈሩ ሳይሰጉ በነፃነት የሚገልጹበት መድረክ ተፈጥሯል። ይሄ ትልቅ እመርታ ነው፣ አልነበረም። ይሄ ውይይት ለምንገነባው የሰላም መንገድ ከፍተኛ አስተዋጽኦ ነው የሚሆነው ተስፋ አደርጋለሁ። የሁሉ ነገር መቋጫ ሊሆን አይችልም። ተወያየንና ሁሉ ተፈታነት አይደለም፣ ግን ከፍተኛ ሚና ይኖረዋል እና በእኛ በኩል መንስኤው ሮንግ የሆነ እሳቤ ነው። ስልጣን ሀሳብን ሽጦ በህዝብ ሲገዛ ብቻ ነው የሚገኘው። ከዚህ ውጭ ያሉ ወንድሞቻችን ጊዜ ባያባክኑ ጥሩ ነው። ድካም ስለሆነ ቶሎ ሰብሰብ ብሎ ይቅርታ ጠይቆ ተስማምቶ ፓርቲ ሆኖ ሀሳብ ሽጦ በሆነ ደረጃ አሸንፎ ተስማምቶ አብሮ መቀጠል ይቻላል።
ኦነጎች መጥተው ከኛ ጋር ከሰሩ ከተለያየ ክልል ሲጋጩ የነበሩ ከኛ ጋር ከሰሩ የቀሩትም ከዛ ውጭ የሚያደርጋቸውን ምክንያት አይኖርም። ከዚያ ውጭ ያለው እሳቤ ኣብዚ ከዓ ቀዳማይ ሚኒስትር ኣብይ ኣሕመድ ንፖለቲካውያን ሓይልታት ስፔሻሊ ከዓ ብብረት ስልጣን ንምሓዝ ወይ ለውጢ ንምምፃእ ንዝሓስቡ ሓይልታት ዝተዛረቡ እዩ ማለት እዩ። ኣብ ኢትዮጵያ ብሰላማዊ መገዲ ህዝቢ መሪፅካ ጥራሕ ስልጣን ክትሕዝ ከም ትኽእል ዋን ወይ ምዃና ብብረት እንድሕር ደኣ ስልጣን ክሕዝ ናብ 4 ኪሎ ክበፅሕ ዝብል ሓይሊ ኣሎ ግን ክሰልጦ ከም ዘይኮነን ዘይከኣል ምዃኑ ኢትዮጵያ ኣብዚ ሕጂ ግዜ ገሊፁ ማለት እዩ። ነገር ግን ቀዳማይ ሚኒስትር ኣብይ ኣሕመድ ሓደ ነገር ዝረስዕ ይመስል ማለት እዩ። ቀዳማይ ሚኒስትር ክመፅእ ከሎ ናብ ስልጣን ህዝቢ መሪፅዎ ኣይኮነን መፅእ ኣመፃፅኡ ከምዚ ሂስቶሪካሊ ድራማቲክ ዓይነት እዩ። ኩልና ንዝክሮ ኢና ከመይ ገይሩ ከም ዝመፀ ማለት እዩ። እቲ ዝነበረ ቀዳማይ ሚኒስተር ስልጣን ይገድፍ ኣለኹ ስለዝበለ ናይ ስልጣን ሃጓፍ ስለዘጋጠመ ዳምዳም ኢሎም ዘምፅዎ ሰብ እዩ ማለት እዩ። ዋላ ሓደ ብህዝቢ ተመሪፁ ዝመፀ ኣይኮነን። ድሕሪኡ 5 ዓመት ድዩ ገለ ምስ ገበረ ምርጫ ገይሩ እቲ ምርጫ እውን ብብዙሓት ወገናት ምትላል ከም ዝነበሮ ብዲሞክራሲያዊ መስርሕ ከም ዘይተካየደ ዝገልፁ ሓይልታት ወይ ኣካላት እውን ኣለዉ ማለት እዩ። ኤኒዌይ ግን እቲ ኣመፃፅኣ ናቱን ረሲዕዎ ኣሎ ይመስል ድሓር ማለት ሕጋዊ ኮይኑ ይስምዖ እንተልዩ ኣይደነ ከምኡ ሕጊ ኣብቲ ቅዋም ናይ ኢትዮጵያ ከምኡ ዓይነት ሕጊ ንስልጣን ናብ ስልጣን ዝምፅእ ሕጊ ኣሎ እንተኮይኑ ኣይፈልጥን። ግን እቲ ኣመፃፅኡ ህዝባዊ ምርጫ ዝተገበረሉ ሓሳቡ ሸይጡ ህዝቢ ዓዲግዎ እሞ ንሓሳቡ ተቐቢሉ ዝተመረፀ መራሒ ኣይኮነን ክመፅእ ከሎ ማለት እዩ። ናይ ስልጣን ሃጓፍ ስለ ዘጋጠመ ነቲ ናይ ስልጣን ሃጓፍ ንምትካእ ከም ናይ መወዳእታ ምርጫ ዝተወሰደ እዩ ማለት እዩ። ሕጂ እቲ ኢትዮጵያ ዘሎ ከዓ ምናልባት ፋኖ ኦነግ ንናቶም ዕላማ እዩ ዘለዎም ካልኦት ሓይልታት እውን ብዘይከኦም ብረት ዝሓዘ ሓይሊ እሞ ስልጣን ኣብ ኢትዮጵያ ዓብላሊ ኮይኑ ስልጣን ክሕዝ ደሊ ሓይሊ ዘሎ ይመስለኒ። እዞም ክልተ ሓይልታት ከዓ ናቶም ዕላማ ርዱእ ነገር እዩ ማለት እዩ። ኣብ 4 ኪሎ መፅኦም ንኢትዮጵያ ከመሓድሩ እዮም ከመሓድሩ ገለ ዝብሉ ኣይመስለንን። ንኣብነት ኦነግ ኦሮምያ ሃገር እዩ ዝብል ማለት እዩ። እዚ ሸነድ ዝበሃል ሓይሊ ፋኖ ከዓ ናቱ ቅሬታታት ኣለዎ ናቱ ዕላማታት እውን ኣለዎ ማለት እዩ። ናብቲ ኢንተርቪው ነብል እና ፍላጎት ግን ዝም ብሎ ባዶ ምኞት ነው። ባዶ ምኞት ደግሞ የሚጮህ ድምፅ ሊሰማ ይችላል፣ ግን ውጤት አያመጣም። አሁን አይሳካም በዚህ መንገድ ብዬ የማስበው ዝም ብዬ አይደለም፣ ድምፅ ጩኸት ስለሌለ አይደለም። ባዶ ገረወይና ባዶ በርሜል ሲነኩት በጣም ነው የሚጮኸው። ውሃ ያለው እህል ያለው በርሜል ቢደበደብ ያለው ድምፅና ባዶ ገረወይና ሲደበደብ ያለው ድምፅ እኩል አይደለም። ውስጡ ባዶ የሆነ ውስጡ የቀለለ ብዙ ሊጮህ ይችላል፣ ድምፀቱ ሊሰማ ይችላል፣ ግን ውስጡ ባዶ ነው። በደንብ ያልጮኸ ሁሉ ደግሞ ስላልተሰማ ምንም ማለት አይደለም፣ በውስጡ የተሸከመው ነገር አለና በጩኸት በእንደዚህ አይነት መንገድ የሚሳካ ነገር ያለ አይመስለኝም። በእኔ ዘመን ሳይሆን ከኔ ዘመን በኋላ የሚሳካ አይመስለኝም። የሚያዋጣው በሰላም በውይይት በምክክር በሀሳብ ብልጫ ፍላጎቱን የተገበሩ መሄድ ነው የሚሻለው። ኢትዮጵያን ወደዛ መምጣት አለብን። እርግጥ ይሄ ነገር ከጊዜ ወደ ጊዜ በጣም እየቀነሰ ነው ያለው። ወሬው ነው የገነነ ስፍራ ያለው እንጂ በአክቹዋል ፕሮብለሙ ያን ያክል ከዚህ ቀደም ከነበረው ጋር የሚወዳደር አይደለም። ያም ሆኖ ግን ዜሮ መሆን አለበት። እኛ እርስ በርስ የሚያገዳደር ምክንያት የለም። ዲሞክራሲያዊ ሀገር ነው። ራስን በራስ ማስተዳደር ይቻላል። ያ ቀዳማይ ሚኒስትር ኣብይ ኣሕመድ እንታይ ዘሎ እቲ ብኩናት ስልጣን ምሓዝ ኣብ ኢትዮጵያ ከምዘይከኣል ኢትዮጵያ ዘለዋ ድልውነት ንከምኡ ከምዘየፍቅድ እቲ ሕጂ ሃኒፆሞ ዘለዉ ሚሊታሪ ናይ ሴኩሪቲ ኤጀንሲ ትሕተ ቅርፂ ወይ እቲ ናይ ፖለቲካል ስትራክቸር ንከምኡታት ከምዘየፍቅድ ወይ ተስፋ ቆርፁ ከም ዘለዎም እዩ ዝነግር ዘሎ ማለት እዩ። ኣብቲ ገላልፁ ቁሩብ ከምዚ
ማለት ንጸላኢኻ ትሒትካ ምርኣይ ዘለዎ ይመስል ነገር ግን በዓል ፋኖ ቀሊል ዓቕሚ ይኮነን ዘለዎ ኢትዮጵያ እዚ ኩሉ መንእሰይ ናይ ኣምሓራ ተወዲቡሉ ዘሎ ምትእኽኻብ እዩ ማለት እዩ ኦነግ ሸነ እውን ኣብቲ ከምኡ ዓይነት ኣብቲ ብረታዊ ቃልሲ ነዊሕ ግዜ ዝፀንሑ ተመክሮ ዘለዎም ኣዝዩ ብዙሕ መንእሰይ ኣባል ዘለዎም ኣብ ገለ እዋን እውን ክሳብ ዳርጋ ገለ ኪሎሜተራት ካብ ኣዲስ ኣበባ በፂሖም ዝነበሩሉ ግዜ እውን ነይሩ ማለት እዩ ብዘይብኡ እውን ብዙሕ መጥቃዕትታት ብዙሕ ጉድኣት እዮም ዘውርዱ ኣብ ዝተፈላለየ ከባቢታት ኦነግ ሸነ እውን ኣሚን እዚኦም ፋኖ እውን ብተመሳሳሊ ብዙሕ ሽግራት ብዙሕ መጥቃዕትታት ብዙሕ ጉድኣት እዮም ዘውርዱ ስለዚ ኣትሕት ኣቢልካ ዝረኣዩ ሓይልታት ኣይኮኑን ክልቲኦም ብኡ ተመሳሳሊ ንቲዲኤፍ ወይ ኣብ ትግራይ ዘሎ ሓይሊ እንተኮይኑ ከዓ ምናልባት ቀዳማይ ሚኒስትር ኣብይ ኣሕመድ ረሲዕዎ ክኸውን ይኽእል እዩ እምበር ቲዲኤፍ ነቲ ናይ ኢትዮጵያ ሓይሊ ጥራሕ ደይኮነሲ ናይ ካልኦት ሃገራት ናይ ወፃኢ ሓይልታት ከይተረፈ ልዕሊ 4-5 ሃገራት ተሳተፍቲ ንዝነበረኦ ኩናት ፈንጢሱ እዩ ክሳብ ኣዲስ ኣበባ በፂሑ ማለት እዩ ስለዚ ነቲ ብወገን ትግራይ ምስ ህወሓት ዘሎ ምፍሕፋሕ ከም ቀሊል ይርኦ ወይ ከም ኣዝዩ ትሑት ናይ ምግባር ዓቕሚ ትሑት ገይሩ ይርኦ እንተሎ ተጋጊዩ ኣሎ ጌጋ ቅማረ እዩ ዝኸውን ዘሎ ኣብ ፖለቲካ ጌጋ እንተቐሚርካ ከዓ ትረኽቦ ውፅኢት ኣዝዩ ጎዳኢ ዝኸውን ማለት እዩ ስለዚ ናይ ሓይሊ ምዃኑ እቲ ኣተሓይቲ ዝሪኦ ዘሎ ቁሩብ ንፁር ኣይኮነን እንተኾነ ግን ኩሎም እዚኦም ንብሎም ዘለና ሓይልታት ነናቶም ዓቕምን ተራን ዘለዎም ብዙሕ ሳዕቤናት ከምፅኡ ዝኽእሉ ስፔሻል ከዓ ምስ ቲዲኤፍ እንድሕር ኮይኑ ቀዳማይ ሚኒስትር ኣብይ ኣሕመድ ካልእ ተወሳኺ ሓይሊ ደገፍ እንድሕር ደይረኺቡ ነቲዲኤፍ ብፍላይ ከዓ ምዝ ሕጂ ዝኸይድ ዘሎ ቲዲኤፍን ሰራዊት ኤርትራ ናብ ሓደ ኮይኖም እንድሕር ደኣ ናብ ውግእ ተኣትዩ ኣነ ደላይ ውግእ ኣይኮንኩን ግን ኣብኡ እንተተበፂሑ እቲ ናይ ቀርኒ ኣፍሪቃ ናይ ፖለቲካ ጉዕዞ ከም ዝሰርክል እዩ ስምዓት ይግበር ከድካ ናብ ግርጭት ይመፁ ሽዑ ከዓ ስምዕ ይገብሩ ከይዶም ከዓ ናብ ግርጭት ይመፁ ኣብ ነፍሲ ወከፍ 10 ገለ መለ ዓመታት ውግእ ኣሎ ማለት እዩ ስለዚ ድሕሪ ዳ በዚ ሕጂ ዝኸድዎ ዘለው ቲዲኤፍን ኢዲኤፍን ሰሚሮም ኣብ ውግእ ተኣትዩ ምናልባት ኣብ ኢትዮጵያ ናይ ነባሪ ለውጢ ወይ ዓብይ ለውጢ ክንርኢ ኢና ማለት እዩ በይኑ ቲዲኤፍ ከማን ንክንደይ ሓይልታት ፈንጢሱ ክሳብ ኣብ ደገ ኣዲስ ኣበባ በፂሑ ዝነበረሉ ግዜ ብዙሕ ማተርያል ካብቲ ፌደራል መንግስቲ መንጢሉ እዩ ዝዋጋእ ነይሩ ማለት እዩ 360 ተኸይብሉ ዝነበረ ግዜ ስለዚ ነዞም ሓይልታት እዚኦም ኣቕሊልካ ምርኣይ ዝከኣል ኣይመስለንን ቁሩብ ነስማዕያ ብዛዕባ ናይ ወደብ ዋንነት እውን ተዛሪብሎ ንዓነ ስማዕያ እሞ ናተይ ርእይቶ ከዓ ክዕለኩም ማንም መግዛት አይችልም አሁን ቅጀት ነው እሱ ኢምፓወር አድርገን ሁሉን ሰው አንተ አንደኛ አንተ ሁለተኛ ሳንል ኢትዮጵያዊ መሆን አምነን እኩል ዜጋ መሆን አምነን አስተባብረን ለመስራት የተሻለ ሐሳብ ካለን መድረኩ ግልጽ ነው ሐሳብ ኖሮን እንኳን በአንደኛው አመት በሙሉ ባይሳካልን አቅፎ ለመስራት የሚችል መንግስት ነው ያለው ተሸንፋልና ወግዳ አይልም ተሸንፋልና አብረን እንስራ ነው የሚለው እና በዚያ መንገድ ሊታሰብ ጥሩ ይመስለኛል የሰብአዊ መብትስ ጉዳይ የዜጎችን የሰብአዊ መብት በመጠበቅ ረገድ መንግስት ላይ የሚሰነዘሩ ትችቶች አሉ ስለዚህ ይህንን ስራ በተለይ የዜጎች ሰብአዊ መብታቸው የተከበረ እንዲሆን በማድረግ ረገድ መንግስት ምን እየሰራ ነው ያለው ለሰብአዊ መብት መንግስት ከፍተኛ ኮሚትመንት አለው ምንም አለ የሚባል ጉዳይ አይደለም ኢትዮጵያ ውስጥ ያለው ትልቁ ችግር ነፃነትን የማስተዳደር አቅም ውስን መሆኑ ነው ነፃነትን ማስተዳደር ፈተና ሆኗል እኛ የሰብአዊ መብት ድንጋጌዎች ተፈትሸው በተቋም አቅም ተገንብተው ሁላችን አውቀን እንድንገነባቸው ብዙ ርቀት ይለናል ለምሳሌ ከንጉሱ ጊዜ በኋላ ትልቁ የህግ ማዕቀፍ ማሻሻያ የተካሄደው በለውጡ ነው የሌጋል ኮዲፊኬሽን የተደረገው በእኛ ዘመን ነው በርካታ ህጎች ሳይቀየሩ ቆይተዋል እሱን ሰርተናል በነፃነት የሚሰሩ ተቋማት ገንብተናል የኢትዮጵያ ሂውማን ራይት ኮሚሽን በተዛባ መንገድም ቢሆን ላለፉት 3-4 አመታት የኢትዮጵያ መንግስት ላይ እዚችው አካባቢ ተቀምጦ ሲያወጣ የነበረው ሪፖርት እያደመጠ ዝም የሚል መንግስት መፍጠር መቻላችን ትልቅ ምርታ ነው አልነበረም አይደፈርም እንኳን ውሸት እንኳን ቅጥፈት እንኳን ያልተስተካከለ ዳታ
የተስተካከለስ ቢሆን መንግስት ሳያውቀው መንግስትን መክሰስ እኮ አይቻልም። ያን ያደረግንበት ምክንያት ጠፍቶን ሳይሆን ያኛውም እናውቀዋለን፣ ኖረንበታል። ጠፍቶን ሳይሆን ተቋም ለመገንባት መከፈል የሚገባው ዋጋ አካል አድርገን ስላሰብን ነፃ ሆኖ ይስሩ። እኛ ነፃ የሆኑ ስንላቸው ሌሎች የጠለፏቸው ቢሆንም ማለት ነው። ቀዳማይ ሚኒስትር አብይ እንታይ አልዒሉ ኣሎ ብዛዕባ ናይ ኢትዮጵያ ናይ ተጠባቂ ሰብኣዊ መሰላት ኮሚሽን ኣሎ ናይ ኢትዮጵያ ባዕላ ዝቁመቶ ትካል ማለት እዩ። ከም ኣገላልፃ ናይ ቀዳማይ ሚኒስትር አብይ ኣሕመድ እቲ ተቋም እቲ ኢንስቲቱሽን ርእሱ ዝከኣለ ካብ መንግስቲ ዝኾነ ፀቕጢ ዘይግበረሉ ብናቱ ምሕደራት ዝኸይድ ማለት ነፃ ኮይኑ ወይ ገለልተኛ ኮይኑ እዩ ዝሰርሕ እዩ ዝብል ዘሎ ማለት እዩ። ነገር ግን ኣብ ኣፍሪቃ ኣይኮነን ኣብ ኤሮጳ እውን ከምኡ ዓይነት ትካል ዘሎ ይመስለንን እንተልዩ ከዓ ኣዝዩ ውሕድ ትካላት እዩ ማለት እዩ። ናይ መንግስቲ ፀቕጢ ዘይግበረሉ ወይ መንግስቲ ፑሽ ዘይገብሮ ትካል ምኻብ ኣፍሪካ ምኻብ ኢትዮጵያ ማለት ንኣብነት ናይ ምርጫ ኮሚሽን ዝበሃል ኣለዎም። እቲ ናይ ምርጫ ኮሚሽን ብኣገላልፃ ቀዳማይ ሚኒስትር አብይ ኣሕመድ ርእሱ ዝከኣለ ካብ መንግስቲ ዝኾነ ፀቕጢ ከም ዘይግበረሉ ናቱ ሕግታት ናቱ ስታት ጋርድ ከም ዘለዎ ኣብ ቅዋም ተመርኪሱ ከም ዝሰርሕን እዩ ዝገልፅ ማለት እዩ። ነገር ግን ናይቲ ኮሚሽን ኣደ ወንበር ወይ ኣቦ ወንበር ዝነበረት ወይዘሮ ብርቱካን ኣብ ዝነበረትሉ ብዘይ ኣገባብ ብዘይ ሕጊ ድኽየድ ነይሩ ማለት እዩ። እቲ ኮሚሽን ብዘይ ሕጊ ይኸይድ ነይሩ ካብቲ ቅዋም ወፃኢ ነቲ ቅዋም ኣይክተሎን ነይሩ ማለት እዩ። ሕጂ እንድሕር ሓደ ርእሱ ዝከኣለ ትካል ኮይኑ ብሕጊ ክቅየድ ኣለዎ ይኮነን ነቲ ቅዋም ተኸቲሉ እዩ ክኸይድ ዘሎ ማለት እቲ ኣብ ባይታ ዘሎ ሓቅታትን እቲ ኣገላልፃ ናይ ቀዳማይ ሚኒስትርን ቁሩብ ዘይዛመድ እዩ ማለት እዩ። ብዘይብኡ እዚ ናይ ሰብኣዊ መሰላት ተጣባቂ ኮሚሽን ከዓ ኣብ ብዙሕ ግዜ ኣብ ትግራይ ዝፍፀም ነበረ ነገራት ዝተዛበበ መግለፂ የውፅእ ነይሩ። ገለ እዋን ክሳብ ናይ ደገ ናይ ሰብኣዊ መሰላት ተጣበቅቲ መግለፂ ዘውፅኡ እቲ ናይ ኢትዮጵያ ኣብ ኣፍ ገዝኡ ዝፍፀም ነበረ ነገራት ኣብ መግለፂ የውፅእኒ ስቕ ዝብል ማለት እዩ። ብዙሕ ግዜ ንኣብነት ኣብ ናይ ኢትዮጵያ ቅዋም ኣሎ ድዩ የለን ርግፀኛ ኣይኮንኩን። ግን ዝበዝሓ ሃገራት ወይ ዝበዝሓ ከም ኢትዮጵያ ዲሞክራሲያዊ ሃገር ኢና ዝብላ ሃገራት ኣብ ሕገን ንሲቪልያን ብድሮን ኣይትጥቀዕን ኢኻ ወይ ኣብ ልዕሊ ሲቪልያን ሚሊታሪ ኣይትጥቀምን ኢኻ ኣብ ናይ ሃገርካ ማለት እዩ። ከምኡ ዘየፍቅድ ሕጊ ኣለዎን። ንኣብነት ኣሜሪካ ወታደራት ናይ ኣሜሪካ ኣብ ሃገሮም መጥቃዕታ ኣይገብሩን እዮም። ኣብ ህዝቦም ዝኾነ ሚሊታሪ ኣክቲቪቲ ኣይገብሩን እዮም። ሕጊ ኣየፍቅደሎምን እዩ ማለት እዩ። ኣብ ኢትዮጵያ ከምኡ ዓይነት ሕጊ ኣለዎም። ነገር ግን ቀዳማይ ሚኒስትር አብይ ኣሕመድ ዝመርሖ መንግስቲ ክንደይ ግዜ እዩ ኣብ ትግራይ ናይ ድሮን ደብዳብ ገይሩ ኣብ ልዕሊ ሲቪልያን ክንደይ ግዜ ናይ ድሮን መጥቃዕቲ ኣብ ክልል ኣምሓራ ተገይሩ ወይ ኣብ ክልል ኦሮሚያ ተገይሩ ወይ ኣብ ሶማሊ ክልል ተገይሩ ማለት ኣብ ባይታ ናይ ዝቀረባ ተዘክሮ እዩ። ሕጂ እቲ ገላልፃ ናይ ቀዳማይ ሚኒስትር አብይ ኣሕመድ ምናልባት ፖለቲካሊ ወይ ንፕሮፓጋንዳ ተባሂሉ ክኸውን ይኽእል እዩ። ነገር ግን እቲ ኣብ ባይታ ዘሎ ሓቅን እቲ ቀዳማይ ሚኒስትር ዝብሎ ዘሎን ኣዝዩ ተረሓሓቀ እዩ ማለት እዩ። ነፃነትን ማስተዳደር ፈተና ቢሆንም ተቋማት መገንባት አለባቸው የሚል እምነት ስላለን ነው። በወንጀል የሚሳተፉ ሰዎች በተለይ ፖለቲከኛ ነን፣ አክቲቪስት ነን እንደዚህ ነው የሚሉ ሰዎች በወንጀል ላይ ተሳትፈው በህግ አግባብ ሲጠየቁ ደግሞ የሰብአዊ መብት ጥያቄ የሚያነሱበትም አጋጣሚ ታይቷል። እሱ ስህተት ነው። ኢትዮጵያ ውስጥ ሀሳቡን ስለገለጸ የሚታሰር ሰው የለም። ብዙ እኮ የሚሳደቡ ሰዎች አሉ በየሜዳው፣ በዛ የሚታሰር ሰው የለም። ሰው የሚታሰረው እቅድ አውጥቶ ተደራጅቶ ፋይናንስ ፈልጎ ተንቀሳቅሶ 4 ኪሎ በኃይል ገባለው ሲል ከህገ መንግስት ከህግ ውጭ ስለሆነ ይጠየቃል። እሱ ጋዜጠኛ ይሁን አክቲቪስት ይሁን ቀዳማይ ሚኒስትር አብይ ኣሕመድ ኣብ ኢትዮጵያ ጋዜጠኛታት ከም ዘይእሰሩ ሓሳቡ ስለ ዝገለፀ ዝእሰር ሰብ ከም ዘየለ ኣክቲቪስት ይኹን ጋዜጠኛ ይኹን ካልእ ብነፃ ሓሳቡ ዝገልፅ ሰብ ከም ዘይእሰርን ዘእስሮም ምክንያት ብሓይሊ
ወይ ብጭርባር ስልጣን ክሕዘ ናብ 4 ኪሎ ክመጽእ እየ ኢሉ ስለ ዝውጥን ወይ ስለ ዝተሓባበር ኢና ንኣስር እዩ ዝብል ዘሎ ማለት እዩ። ምናልባት ናይ ቀረባ ተዘክሮ ኣነ ዝፈልጦም ጥራሕ ብናተይ ትዕዝብቲ ናይ ኢተፎሩም ጋዜጠኛታት ዘይተኣሰረ የለን። ንኣብነት ኢተፎሩም ዝነበሮ ዋላድባ ቀዳማይ ሚኒስትር ኣብይ ኣሕመድ ክመጽእ ከሎ ኣዝዩ ብነጽነት ዝንቀሳቐስ ተቋም ነይሩ። ንኩሎም እተን ጋዜጠኛታት ብውሑድ ክሳብ ዓመት 8 ወርሒ ዝኸውን ዘይተኣሰረ ጋዜጠኛ የብሎምን ማለት እዩ። በዓል ወዲ ነገራ ታምራት ነገራ ክንደይ ተኣሲሩ ወፂኡ ካብቲ ሃገር ተሰዲዱ ማለት እዩ። ኣብ ኣሜሪካ እዩ ዝቕመጥ እንጂ ጀዋር ንባዕሉ ጀዋር መሓመድ ብሓፂሩ ናቲ ፓርቲ ኣባላት ኣቦ ወንበራት ጀዋር ዋላ ተገርባ ኩሎም ተኣሲሮም እዮም ማለት እዩ። ዘይተኣሰረ የለን። ብዘይብኡ ምሻሎ ኩሎም እቶም ናይ ፖለቲካ ሓይልታት ናይ ፖለቲካ ፓርቲ ዝነበሩ ዘይተኣሰረ ሰብ የብሎምን። ብዝተፈላለዩ ምክንያት እዮም ዝኽሰሱ ማለት እዩ። ሕጂ እንድሕር ደኣ እዚኦም ሰባት እዚኦም ምናልባት እተን ጋዜጠኛ ኣብ ሜድያ ወፂኦም እዚ ምሕደራ ናይ ኣብዮም ዝነቕፉ ነይሮም እምበር ብረት ኣልዒሎም ክቃለሱ ኣይረኣናዮምን። ዝተረኽበሎም ጭብጢ ወይ ዝተኸሰሰሉ ጭብጢ ብሜድያ ዝተገለፀ እውን የለን። ኣብ ገለ እዋን ፖሊስ መፂኦም ኣስርዎም ይጠፍኡ ማለት እዩ። ብዘይብኡ ቀዳማይ ሚኒስትር ኣብይ ኣሕመድ ካብ ዝመፅእ ኣብ ኢትዮጵያ ብዙሕ ነገራት ተፈፂሙ ማለት እዩ። ንኣብነት ምቕታል ጀነራል ሰዕረ ምስ ካልኣዩ መቕታልቲ ጀነራል ሰዕረ ቀቲሉ ተባሃለ ኣሳምነው ፅገ ናይ ክልል ኣምሓራ ኣመሓደርቲ እዚ ድምፃዊ ናይ ኦሮሞ ዝነበረ ካልኦት ብዙሓት ብዓብዩ ከዓ ናይ ህዳሴ ግድብ ኢንጂነር ዝነበረ ኣብ ማእኸል ኣዲስ ኣበባ ተቐቲሉ ተረኺቡ ማለት እዩ። ሕጂ ማለት በዚ ጋላልፃ ናይ ቀዳማይ ሚኒስትር ኣብይ ኣሕመድ ኢትዮጵያ ኣዝያ ዲሞክራሲያዊት ሃገር ገይሩ እዩ ደቕርባ ደሎ። እንተኾነ ግን ኣብ ኢትዮጵያ ብዙሕ ነገራት እዩ ዝፍፀም። እቲ ኣብ ባይታ ዘሎ ሓቅታት ከዓ ምዚ መግለፂ ናይ ቀዳማይ ሚኒስትር ኣይዛመድን ማለት እዩ። ፕሮፌሰር ይሁን ህግ አክብሮ እስካልተንቀሳቀሰ ይጠየቃል። ስልጣንን በኃይል ፍላጎትን በኃይል መሻትን በኃይል መተግበር ከፈለገ ለምሳሌ መሬት ከዚህ ቀደም በሆነ መንገድ አጥሮ መያዝ ይቻላል። አሁን የሚያረክሰው ካለ ማንም ቢሆን ይታሰራል። እናውቃለን። መሬቶቻችንን በህግ ይጠይቃል እንጂ ማጠር አይችልም። ህገወጥነትን ኢንተርቴን የሚያደርግ ሰዓት አንፈጥርም። ጋዜጠኝነት ወይም ፖለቲከኝነት ፓሽን ነው። እናንተ ጋዜጠኛ የሆናችሁት ውስጣችሁ ስላለው ስለምትፈልጉት ነው እንጂ ጋዜጠኛ ሆኜ እንደፈለኩ ተሳደብና ስጠየቅ ጋዜጠኛ እኮ ነኝ እላለሁ ብላችሁ አይደለም። ፖለቲከኝነት ፓሽን ነው። ህዝብ የማገልገል የህዝብን ኑሮ ማሻሻል የመቀየር ፓሽን ነው። ፖለቲከኛ ስለሆንኩ እንዳሻኝ አይባልም። በህግና ስርዓት ውስጥ ሎ ኤንድ ኦርደር የሌለው ማንኛውም ነገር ጥፋት ነው። ይህ ጋዜጠኝነትና ፖለቲከኝነት የወንጀለኞች ካባ መሆን አይገባውም፣ የለበትም። ሙያ ነው፣ የተከበረ ሙያ ነው። ያን ሙያ አክብሮ የሚሰሩ ሰዎች የሚከበሩበት፣ ያን ሙያ አክብሮ ሲሰሩ ቢስቱ እንኳን የሚተውበት፣ በድግግሞች ልምምድ ሲያደርጉት ግን የሚጠየቁበት መንገድ ደግሞ ያስፈልጋል። ብዙ እኮ ምንተዋቸዋል። ብዙ ቅጥፈቶች እኮ አሉ ምንተዋቸው። መስመር አልፎ ሲሄድ ግን መገራት ይኖርበታል። ወንጀለኞች በመልካም እሴቶች ውስጥ እንዲደበቁ አይፈለግም። ጋዜጠኝነት መልካም እሴት ነው። ያ መልካም እሴት መደበቂያ ካባ ከሆነ ጥፋት ያመጣል። ያ በህግ መጋራት አለበት። በቅርቡ አሜሪካን ሀገር ህግ አወጥተዋል። በኤአይ በዲፕ ፌክ የሰውን ስም የሚያጠፉ የሚያጠለሹ ድምፅ የሚያስመስሉ ስራዎች የሚሰሩ ሰዎች በህግ ይጠየቃሉ ብሏል። ኤአይን ጠልተው እኮ አይደለም። ኤአይ የሚፈለግ ነገር ነው፣ ፋይናንስ ያደርጉበታል። ኤአይ ግን ለህገወጥ ተግባር መዋል የለበትም ነው ያሉት እንጂ ኤአይ አያስፈልግም አላሉ። ላይክዋይዝ ጋዜጠኝነት ይፈለጋል፣ ፖለቲካ ይፈለጋል። ለጥፋት ሳይሆን ለመልካም፣ ለህግ፣ ለልማት መዋል አለበት እና የሰብአዊ መብት እና የዲሞክራሲ ባህል ዝቅተኛ በሆነበት ሀገር፣ ውስንነት ባለበት ሀገር ሁሉ ጉዳይ አልጋ ባልጋ ነው ባይባልም በአብዛኛው የሞራል ውድቀት ያለበት ስርዓት አይደለም። ዜጎች ለምሳሌ ከዚህ ቀደም በማዕከላዊ በሚባለው ቦታ ገብተው የሚገረፉበት ስርዓት የለም። አሁን ታስረው የተፈቱት ሰዎች ለምን ተገረፍኩ አይሉም። አሁን የለም፣ እንደዛ እናደርግም።
በህግ ነው የምናስረው፣ በህግ ነው የምንጠይቀው። ይሄም ሆኖ ግን እንደ ባህል ፖሊሱም ወታደሩም አቃቤ ሕጉም ምንም አይነት እንከን የለውም ብዬ ደግሞ ልናገር አልችልም። ምክንያቱም የኢትዮጵያ ባህል ራሱ ሌባ ተይዞ ዱላ ይጠየቃል ወይ የሚል ሌባ ከያዝክ መደብደብ ተገቢ ነው ብሎ የሚያስብ ባህል ባለበት ሁኔታ ሰው ሲያዝ በህግ አግባብ አክብሮ ማስተናገድ ላይ የሚቀሩ ጉዳዮች ይኖራሉ። እያሻልን እንሄዳለን። ዋና ዋናዎቹ መግረፉ፣ መቁረጡ፣ ምግብ መከልከሉ፣ አትጠየቅም ማለቱ እነዚህ ጉዳዮች ግን የሉም። ተቋም ተገንብቷል። ለውጦች አሉ። ኢምፕሩቭ አድርገናል። የሚቀሩ ጉዳዮች ደግሞ እያረቅን እያረምን እንሄዳለን። ሰብአዊ መብት ማለት ህግ እያከበርን ግዴታችን እየተወጣን መብት ስንጠይቅ ብቻ የሚከበር ነገር መሆኑም አብሮ ማሰብ ጠቃሚ ይሆናል። በእኛ በኩል የሚታረመውን እያረምን የሰውን ባህል እየተቀየረ ተቋም እየተጠናከረ ሲሄድ ደግሞ የተሻለ ውጤት እያመጣ ይሄዳል ብዬ አስባለሁ። መልካም። እኔንም ወደሚመለከት ጉዳይ የተያዘ ጥያቄ ላንሳለሁ። የሚዲያ እንደ ሚዲያ ባለሙያነት የሚዲያ ጉዳይ ነው ቀጣይ የሚሰነዝረው ጥያቄ። ባለፉት 7 ዓመታት ሚዲያው ነፃና ገለልተኛ ሆኖ እንዲሰራ በማድረግ ረገድ መንግስት ቀፂላ ተሓቶ ዘላ እንታይ ሚድያ ዝምልከት እዩ ማለት እዩ። ቀዳማይ ሚኒስተር ኣብዚ እንታይ መሊስ ኣሎ ግዜ ንምሕፃር ማለት እዩ። ንሱ ካብ ዝመፅእ ኣብ ኢትዮጵያ እቲ ናይ ሚድያ ወይ ናይ ብሮድካስቲንግ ብ3-4 እፅፊ ከም ዝወሰኸ ኣዝዩ ከም ዝዓበየ ንኣብነት ተጠቃሚ ቴሌቭዥን ከም ዝወሰኸ ብሚልዮናት ከም ዝወሰኸ ኢትዮጵያ ብናቱ ብሕደራ ናብ ሓደ ለቨል ከም ዝሰገረት እዩ ገሊፁ ማለት እዩ። ምናልባት ጎን ጎኑ ከዓ ብዙሕ ዓመፃት ብዙሕ ዕፈና እውን ከም ዝግበር ኩልና ንዝክሮ ሓቅታት እዩ ማለት እዩ። ንኣብነት ጋዜጠኛታት ይርሰሩ እዮም። ናይ ጋዜጠኛታት ተጣበቕቲ ብዙሕ ግዜ ብዛዕባ ኢትዮጵያ መግለፂ ውፅኦም ኣለዉ። ናይ ከም ኣምነስቲ ኢንተርናሽናል ዳመሰሉ ናይ ተጣበቕቲ ሰብኣዊ መሰላት ብዙሕ ግዜ መግለፂ ዘውፅእ ኢትዮጵያ ተኣስር ኣላ ብዘይ ኣገባብ ንጋዜጠኛታት ዕንቅፍ ኣላ ዝብል መግለፂታት ብዙሕ ግዜ እዮም ዘውፅኡ ማለት እዩ። ብዓብዪ እውን ኣምባሳደር ናይ ኣሜሪካ ኣብዚ ቀረባ መዓልትታት ኢትዮጵያ ኣብ ልዕሊ ህዝባ ትገብሮ በደላት ክትቅንሰሉ ኣለዋ ዝብል ፅሑፍ ኣውፅኡ ነይሩ። ግን እዚ ፅሑፍ ቀልጢፎም ደምሲሶሞ ማለት እዩ። ሕጂ ኣብዚ ትማሊ መስለና ኢንተርቪው ገይሩሎ ምስ ሃገራዊ ቴሌቭዥን ናይ ኢትዮጵያ ብዙሕ ነዚ ዘሎ ስርዓት ዝነቅፍ ዝኾነ ነገር ኣይተዛረበን። ሕጂ እቲ ፖለቲካ ስታይ ይኸውን ኣሎ ማለት እዩ። ማለት ናታ ጥራሕ ደይኮነስ ናይ ደገ እውን ፀቕጢ ትገብር ኣላ ኢትዮጵያ ማለት እዩ። አሊያም በአሳር ዋ ብሎ የሚባለው አባባል ሰርቷል። በሚዲያ ነገር የተሻለ ስርዓት ተብሎ ይወሰዳል። የተለያየ ፍላጎት፣ የተለያየ ቋንቋ፣ ባህል ያለበት ሀገር ስለሆነ ከዲሞክራሲ ውጭ ያለ አሰራር እምብዛም ጠቃሚ አይደለም። ዲሞክራሲ ደግሞ አንዱ የሚገለጥበት መገለጫው ምርጫ ነው። በተወሰነ ጊዜ ውስጥ ስልጣን ያላቸው ሰዎች ስልጣን ቢይዙ ምን እንደሚያከናውኑ ለህዝብ ገልጠው የህዝብ ይሁንታ ሲያገኙ ስልጣን የሚይዙበት መንገድ ደግሞ አንዱ የዲሞክራሲ መገለጫው መንገድ ነው እና ምርጫን ዲሞክራሲያዊ ማድረግ ዲሞክራሲያዊ ስርዓት ለመገንባት ያለንን ፍላጎት የምንከውንበት መንገድ ነው። ባለፈው ምርጫ እስካሁን በኢትዮጵያ ታሪክ ከነበረው የተሻለ ምርጫ ለማድረግ ጥረት ተደርጓል። አሁን ደግሞ ምርጫ ቦርድ ዘመናዊ ቴክኖሎጂ ለመታጠቅ ሙከራ እያደረገ ነው። ራሱን እንደ ተቋም እያሳደገ ነው። ከአምናው የተሻለ ከባለፈው ምርጫ የተሻለ ምርጫ በሰባተኛው ሀገራዊ ምርጫ ይደረጋል ብዬ ተስፋ አደርጋለሁ። ምርጫን ግን እንደ ማጂክ ቡሌት መውሰድ ትክክል አይደለም። የሁሉ ችግር መፍቻ ምርጫ አይደለም። ውስብስብ ችግር ነው ያለብን። ውስብስብ መፍትሄ ነው የሚፈልገው። ለውስብስብ ችግር አቋራጭ የሆነ የቀለለ መፍትሄ የለም። በአንድ በኩል ሁሉ ነገር እንደሚፈታ ማሰብ ተገቢ አይደለም። ምርጫ ቦርድ ቢጠነክር መራጩ ጉጉት አለው ወይ? መራጩ ቢጎብዝ ሚዲያው ያንን በእውነት ለመዘገብ ብቃት አለው ወይ? ሚዲያው ቢዘግብ በውጭ ያሰፈሰፈው ጠላቶቻችን እንዴት ኢንተርቴን ያደርጉታል? ብዙ ፋክተርስ ያለው ነው እና እንደ ማጂክ ቡሌት ሁሉን ችግር እንደሚፈታ ሳናስብ
يا قدام ሚኒስትር ኣብ ሕመድ ኣብዚ ብዛዕባ ምርጫ ቦርድ ብዛዕባ ንሱ ዝሰርሖም ተቋማት ወይ ኢንስቲትዩሽን ናይ ኢትዮጵያ ከምቲ ቀዲመ ዝገለፅክዎ ተጣባቂ ሰብኣዊ መሰላት ካልኦት ማለት እዩ እዩ ዝገልፅ ዘሎ ኣብቲ ናይ ምርጫ ስፔሻሊ ዘቂጡ ዝበሎ ነገር ካሎ ማለት እዩ ንኣብነት ምርጫ ቦርድ ርእሱ ዝከኣለ ተቋም ኮይኑ ዘመናዊ ኮይኑ ንክቅፅል ይሰርሕ ኣሎ ይዓቢ ኣሎ ካብ ዝሓለፈ ግዜያት ብተዓፃፃፊ ይኸይድ ኣሎ ዝሓለፈ ግዜ ዝገበርናዮ ምርጫ ኣብ ኢትዮጵያ ከምኡ ተገይሩ ኣይፈልጥን ኣዝዩ ፍትሓዊ ዲሞክራሲያዊ ነይሩ ገለ እዩ ዘሎ ነገር ግን ኣብቲ ምርጫ ክቀርብ ከሎ በዓል ጀዋር ከይተረፈ ከም ተኣሰሩ ኢና ንዝክር ማለት እዩ ምርጫ ከይሳተፉ ናቶም ፓርቲ እውን ኣብ ምርጫ ከይሳተፉ ተኣጊዱ ኮምፕሊትሊ ማለት እዩ ካልእ ኣዝዮም ብዙሓት ህቡባት ፖለቲከኛታት ከም ተኣሰሩ እውን ንዝክር ኢና ማለት እዩ ስለዚ እቲ ምርጫ ፍትሓዊ ድዩ ነይሩ ፍትሓዊ ድዩ ይኮነን ንምንታይ ዝእሰሮም ምክንያት እውን ብዙሕ ዲቴይል ሕቶታት ዘለዎ እዩ ማለት እዩ ስለዚ እቲ ምርጫ ቦርድ ከም ሓደ ርእሱ ዝካኣለ ተቋም ሕጊ ተኸቲሉ ዝኸይድ ትካል ጌርካ ክትሪኦ ኣይትኽእልን ንኣብነት ኣብ ዝቀረባ ግዜ ዘጋጠመ ፍፃመ ማለት እዩ ንህወሓት ካልኣይ ግዜ ጉባኤ ክገብሩን ካልኣይ ግዜ ከም ዝገብሩ ሓቲቶሞም ጉባኤ ምስ ገበሩ ከዓ ጉባኤኹም ሕጋዊ ነበረን ገለ ኣባላትኩም ስለዘይተሳተፉ ኢሎሞም ማለት እዩ ድሕሪኡ ቀፂሎም ከዓ ካብ ምርጫ ተሰሪዝኩም ኣለኹም ወይ ከም ፓርቲ ተሰሪዝኩም ኣለኹም ኢሎሞም ማለት እዩ ሕጂ ሕጊ ዝኽተል እንድሕር ኮይኑ ንኣብነት ብውዕል ኣብቲ ናይ ውዕል ፕሪቶርያ ንህወሓት ህወሓትን ብልፅግናን ህወሓት ነቲ ፌደራል መንግስቲ ከም መንግስቲ ኣፍልጦ ክህብዎ ፌደራል መንግስቲ ከዓ ንህወሓት ከም ፓርቲ ኣፍልጦ ክህቦም ካብ ናይ ግብረ ሽበራ መዝገብ ክስርዞም ንብረቶም ክመልሰሎም እዩ ተሰማሚዑ ማለት እዩ እቲ ምርጫ ቦርድ ግን ካብዚ ቢዮንድ ከይዱ ናቱ ውሳኔታት ወሲዱ ስለዚ ፍትሓዊ ዲና ክንብሎ ንኽእል እዚ ዋላ ከመይ ክኸውን ንኽእል እቲ ኣገላልፃ ናይ ቀዳማይ ሚኒስትር ኣሕመድ ቁሩብ ካብቲ ባይታ ዘሎ ሓቅታት ዝረሓቀ ኮይኑ ይስምዓካ ማለት እዩ ነገር ግን ከባለፈው የተሻለ ነገር ለማድረግ መንግስት በእጅጉ ይሰራል ምንም ጥርጥር የሰመረ ነገር ኖሯት ልጆቻችን አሁን ስብራት ችግር መከራ ያልናቸውን ጉዳዮች መልሰው እንዳያዩአቸው እንዲህ ነበር እኮ ብሎ እንደ ታሪክ ብቻ እንዲያወሷቸው ነው ፍላጎቱ የሰመረ የምታስቀና ውብ ሀገር ትሆናለች ኢትዮጵያ ይሄ ደግሞ የሚሆነው የትጅምሩ ትሆናለች የነገዋ ኢትዮጵያ በጣም የምታጓጓ ናት የነገዋ ያ መጽሐፍ በዚያ ልክ ይሸጣል ወይ ኣብዚ ብዛዕባ መጽሐፉ ኣብ ኢትዮጵያ ከም መጽሐፉ ዝተሸጠ ከም ዘየለ ካብቲ ናይ መጽሐፉ ኣታዊ ቅርሺ ከም ዘይጥቀም መስርሕ ቤት ትምህርቲ ኣብ ምዕባለ ኢትዮጵያ ከም ዘውዕሎ እውን ገሊጹ ኣሎ ካልእ ብዛዕባ ወደብ ሓቲታቶ ነይራ መወዳእታ ማለት ዘጣዕሱኻ ነገራት እንታዮም ገለ ኢላ ሓቲታቶ ነይራ እሱ ከዓ ዘጣዕሰን ነገር ኢትዮጵያ ወደብ ዝኸሰረትሉ መገዲ እዩ ኢሉ ማለት እዩ ምናልባት ሕጂ ዝመፅእ ሕቶ ክመስሎም ይኽእል እዩ ሰባት ካብ ቀደም ዝብሎ ዝነበርኩ እዩ ቅድሚ ቀዳማይ ሚኒስተር ምዃነይ ዝነበረኒ ኢንተርቪዋት ወይ ዶክመንታት ክርኢ ይኽእሉ እዮም ሰባት እዚ ሕቶ እዚ ኣብ ርእሰይ ዝነበረ እዩ ኩሉ ግዜ ከዓ ዘጉሄንን ዘተሓሳስበንን ኢሉ ማለት እዩ ኣብ መግለፂ እንታይ ኢሉ ኣሎ ብሰላማዊ መገዲ ወደብ ክንውንን ኢና ኢሉ እዩ ሕጂ እውን ብሕጋዊ መገዲ ብሰላማዊ መገዲ ንካልእ ሰብ ከይጎዳእና ወደብ ክንውንን ኣለና ኢትዮጵያ ወደብ ብዘይ ምውናና ብዙሕ ከሲራ ሕዚ ክሳራ እዚ ከዓ ክቅፅል የብሉን ኣብ ተወሰነ ግዜ ኢትዮጵያ ወደብ ክትውንን እያ ኢሉ ኣሎ ማለት እዩ ምናልባት እዚ ሕጂ ዘሎ ኩነታት እዚ ሕጂ ዘሎ ምትፍናን ምስ ኤርትራ ቅድሚ እውን ምስ ሶማል ሓደ ውዕል ተገይሩ ነይሩ እቲ ውዕል ከይተፈፀመ እዩ ተቢሉ ማለት እዩ ምክንያቱ እቲ ውዕል ዝፈፀመ ፕረዚደንት ብምርጫ ተሳዒሩ ካብ ስልጣን ተኣልዩ ድሒሩ ዝመፀ ፕረዚደንት ከዓ ነቲ ውዕል ዳግማይ ክንሪኦ ኢና ኢልዎ ማለት እዩ ናይ ሶማሊላንድ ውዕል ንዝክሮ ኢና ኩልና ንኢትዮጵያ ክንደይ ኪሎ ሜትር 20 ኪሎ ሜትር ኣብ ገመገም ባሕሪ ሂቦማ ነይሮም ን50 ዓመት ዝፀንሕ ስምምዕ ገይራ ነይራ ምስ ሶማሊላንድ ማለት እዩ ሶማል እውን ኣብ መሬትና እግርኩም ከይትረግፁ ኢላቶም ነይራ ዓባይ ሶማል ሃገር ኣብ ልእላውነትና ምትእትታው ትገብሩ ኣለኹም ኢላ ናይ ኩናት ምሽብሻብ ከም ዝነበረ ንዝክሮ ታሪክ እዩ ናይ ቀረባ ፍፃመ እዩ ድሕሪኡ ግን
اتي نجار تغيرو اب سوماليلاند مرجع تغير خال بريزيدنت مسات اتز مسا بريزيدنت كا نتي استغبروا وعل داغما يغمت كنغبرنا ايلو نتي مرجع نتي وعل سريزو مالتي بزي وعوع كي تبهال تسريزو مالتي وي ترسيو ኣብ ተግባራዊ ዋዕለን እቲ ሕጂ ናይ ወደብ ዘብል ዘሎ ግን ኢትዮጵያ ወደብ ነይርና ክልተ ወደብ ነይርና ዝብል ናብ ኤርትራ እቲ ናቶም ጠመተ ዘሎ ኣብዚ ኢንተርቪው ከዓ ወደብ ክውንኑ ምዃኖም ኢትዮጵያ ብዘይ ወደብ ብዙሕ ከም ዝኸሰረት ብዙሕ ከም ተጎድአት ብወደብ ብዘይ ምህላዋ ኣዝዩ ብዙሕ ክሳራን ጉድለትን ከም ዘጋጠማ ይገልጽ ዘሎ ክውንኑ ምዃኖም እውን ኣረጋጊጽሎ ማለት እዩ ኣብቲ ዝቕፅል ባይቶ ወከልቲ ህዝቢ ኢትዮጵያ ኣኼባ ገይሮም ነይሮም ኣብ ዝቐረባ መዓልታት ኣብቲ ኣኼባ ከዓ ንሚኒስተር ጉዳያት ወፃኢ ናይ ኢትዮጵያ ብዙሕ ሕቶታት ሓቲቶሞ ነይሮም ማለት እዩ ገለ ካብቲ ዝሓተትዎ ሕቶታት ምስ ኢትዮጵያ ዘሎ ምስ ኤርትራ ዘሎ ርክብ ኣብ ምንታይ ኩነታት ከም ዘሎ እዩ ማለት እዩ እስኪ እዚያ ቪድዮ ንስማዕ ያሞ ሀገራችን የውጭ ጉዳይ ፖሊሲ ወሳኝ ድክመቶች የታዩበት ነው ብሎ ማንሳት ይቻላል። ከነዚህ ችግሮች ውስጥ በዋነኝነት የኮንሲስተንሲ ማጣት ወይም የወጥነት ችግር ነው። ይህ አንዱ ችግር ነው። ሁለተኛው ደግሞ ስትራቴጂያዊና ቀጠናዊ ጉዳዮች የሚፈልጉትን ጥንቃቄና ስሱነት ወይም ሴንሲቲቪቲ ማጣት ይታያል። ከዚሁም ጋር የሚያያዘው የውስጣዊ ጥንካሬ በመጥፋቱ ምክንያት የተፈጠሩ ተጋላጭነቶች አሉ፣ ሀገራዊ ተጋላጭነቶች እና ወጥነት የሌለው የውጭ ፖሊሲና ቀጠናዊ ጥምረት ሲባል አጋርነትን መቀየር ይታያል። የሆነ ወቅት ላይ ጥሩ ግንኙነት መስርተንባቸው የነበሩ ጎረቤቶቻችን ሳይታሰብ ያ ግንኙነት ይቋረጣል ወይም ይበላሻል። ቀላል ምሳሌ ለማንሳት ኤርትራ ጋር ባለፉት ዓመታት ተፈጥሮ የነበረው የተሻሻለ ግንኙነት አሁን ኦልሞስት ወደ ጦርነት አዝማሚያ ደርሶናል። ሶማሊላንድ ጋር ተፈጥሮ የነበረ በአግባቡ ሳይታሰብበት የተመሰረተ ሜሞራንደም ኦፍ አንደርስታንዲንግ እንደገና እንዲፈርስ ያ ሜሞራንደም ኦፍ አንደርስታንዲንግ ከሶማሊያ ጋር ደግሞ ከቶን የነበረው ቅራኔ የሚታወቅ ነው። ስለዚህ አጋሮቻችን ማን ነው ቢባል በአሁኑ ሰዓት ወጥ የሆነ አጋር ማግኘት ያስቸግራል፣ በተለይ በጎረቤት አካባቢዎቻችንና አንደኛው እየታየ ያለው ችግር እሱ ነው። ሁለተኛው ከዚሁ ጋር የሚያያዘው አጋሮቻችን መካከለኛው ምስራቅና በገልፍ አካባቢ ያሉ የሚድል ፓወር ሀገሮችን አድርገናል ጎረቤቶቻችን ላይ ያተኮረውን የውጭ ግንኙነት ፖሊሲ የትኩረት አቅጣጫ ቀይረ ከዚሁ ጋር ማንሳት ምናልባት ከይትነውሕ እዚያ ናይ እዚ ናይ ዶክተር ሕቶ ማለት እዩ እንታይ ዝብለ ዘሎ ባይዘወይ ባይቶ ወከልቲ ህዝቢ ኣብ ልዕሊ እቲ ሚኒስትሪ ጉዳያት ወፃኢ ናይ ኢትዮጵያ ብዙሕ ዘይዕግብነት እዩ ዘለዎም እዚ ዶክተር ጢሞቴዎስ ንሚኒስትር ጉዳያት ወፃኢ ከፅድቁ ከለዉ ኣብቲ ፓርላማ ብዙሕ ሕቶታት ተላዒሉ ነይሩ ዓቕሚ የብሉን ተመክሮ የብሉን ኢትዮጵያ ብዙሕ ዝደኸመትሉ ናይ ዲፕሎማሲ ስራሕ እዚ ሕጂ ንሚኒስትር ጉዳያት ወፃኢ ተሓሪዩ ዘሎ ሰብ ከቐፅሎ ኣይክእልን እዩ ብዘይብኡ ኣብ ግዜ ብልፅግና ኢትዮጵያ ዲፕሎማስያዊ ፅልዋኣ ከሲራ ስለ ዘላ ኣብቲ ስራሕ ተመክሮ ዘለዎ ብዙሕ ዝሰርሐ ተቐባልነት ዘለዎ ሰብ እዩ ክኸውን ዘለዎ ኢሎም ብዙሕ ቅሬታ ኣልዒሎም ነይሮም በዓል እዚ ዝሓትት ዘሎ ዶክተር ማለት እዩ ሰማዕ ይረኸቡን እቲ ብድምፂ ፀዲቑ እቲ ናቱ ሚኒስተርነት ወይ ሚኒስትር ጉዳያት ወፃኢ ምዃን ማለት እዩ ሕጂ ምሱ ሚኒስተር ጉዳያት ወፃኢ ምስ ኾነ ከዓ ኢትዮጵያ ዲፕሎማሲ ክሳር ኣጋጢሞዋ ማለት እዩ ምክንያቱ ከም ቅድም ኣቢልና ከም ንዝክሮ
ኣብ ሚኒስትር ጉዳያት ወፃኢ ዝነበሩ ትግረዎት ኢትዮጵያ ኣብ ዓለም ኣፍሪቃ ቀዳም ካብተን ቀዳሞት ናይ ዲፕሎማሲ ሓይሊ ዘለወን ፀለውቲ ሃገራት ቀይሮማ ነይሮም በዓል ስዩም መስፍን ነፍሴር ስዩም መስፍን ኣምባሳደር ስዩም መስፍን ማለት እዩ ካልኦት ብዙሓት እውን ኣብቲ ሚኒስትር ጉዳያት ወፃኢ ዝነበሩ ዝበዝሕ ግዜ ትግረዎት እዮም ነይሮም እሶም ከዓ ንኢትዮጵያ ናይ ዲፕሎማሲ ፓወር ንክህልዋ ተሰማዒት ንክትከውን ቀይሮማ ነይሮም ማለት እዩ ድሕሩ ግን ንሳቶም ኣብ ዝተኣለይሉ ግዜ ባይዞይ ኣምባሳደር ስዩም መስፍን ኣመኻሪ ናይ ኣብ ኣሕመድ ኮይኑ ንገለ ዋርሒ ሰሪሑ ነይሩ እዩ ንከባቢ 3 ወርሒ ገለ ቢሉ ዝኸውን ማለት እዩ ድሓር ግን ካብኡ ክቅፅል ኣይከኣለን ሓንቲ ኢንተርቪው ናቱ ነይራ ይዝክራየ እንታይ ኢሉ ነይሩ ስለምንታይ ከም ዝገደፎ ነቲ ስራሕ ተሓቲቱ ቀዳማይ ሚኒስትር ኣብ ኣሕመድ ኩሉ ዝፈልጥ እዩ ኢልዎ ዲፕሎማሰኛ እዩ ፖለቲከኛ እዩ ሓኪም እዩ ኢንጂነር እዩ ኣማኻሪ ማለት ኩሉ ዝፈልጥ ሰብ ከዓ ኣማኻሪ የድልዮን ኢሉ ማለት እዩ ሕጂ ከም ኣምባሳደር ስዩም መስፍን ተመክሮ ኣብ ዲፕሎማሲ ዘለዎ ሰብ ምናልባት ብቀሊል ዝርከብ ኣይኮነን ኣምባሳደር ስዩም መስፍን ከምኡ እንተይልካ ከዓ ኣብቲ ናይ ኣብ ኣሕመድ ኣካይዳ ሽግር ከም ዘሎ እዩ ዘርኢ ማለት እዩ እዚ ሕጂ ዘሎ ሚኒስተር ጉዳያት ወፃኢ ከዓ ብዙሕ ተመክሮ ደይብሉ ብዙሕ ትምህርቲ ክህልዎ ክእል እዩ ነገር ግን ኣብቲ ናይ ዲፕሎማሲ ዓለም ብዙሕ ኣበርክቶ ወይ ናይ ተመክሮ ሕፅረት ዘለዎ ሰብ እዩ ብኡ መጠን ከዓ ንኢትዮጵያ ፀሊዋ ማለት እዩ ሕጂ ነዚታት ንምትካእ እውን ፕሬዚደንት ነበር ጌታቸው ረዳ ኣብ ሚኒስትር ጉዳያት ወፃኢ ወይ ናይ ሚኒስትር ጉዳያት ወፃኢ ኣማኻሪ ናይ ኣብ ኣሕመድ ገይርዎ ኣሎ ማለት እዩ ሕጂ እዚ ሕፅረታት እዚ ስለ ዘለዎ እዚ ዕጉብነት ስለ ዘሎ እዩ ማለት እዩ ኣብዚ ሕቶ ናይዚ ዶክተር እንታይ እዩ ዘሎ እቲ ሚኒስትር ጉዳያት ወፃኢ እንታይ ይሰርሕ ዘሎ ድኽመታቱ ነጊሩ ምስ ኢትዮጵያ ምስ ኤርትራ ዝነበረ ርክብ እውን ናብ ኩናት ገፁ በፂሑ ኣሎ ስለምንታይ ኣብ ምንታይ ኩነታት ኢና ዘለና ኢሉ ሓትዎ ማለት እዩ ዶክተር ጢሞቴዎስ ዝመለሱ ከዓ ንስማዕ ፈልገው የአንካራውን ስምምነት ነው የአንካራ ስምምነት ኣብ ሕቱ እንታይ ኣልዒሉ ነይሩ እቲ ስምምዕ ምስ ሶማሊላንድ ዝነበረ ኣልዒሉ ነይሩ ብግቡእ ከይተፀንዐ ዝተገብረ ስምምዕን ከይተተግበረ ዝፈሸለ ስምምዕን ኢልዎ ብኡ መጠን ምስ ሶማል ናብ ግጭት ኣቲና ነይራ ኣብ ኣንካራ ስምምዕ ተገይሩ ከም ተሓረቁ ኣብ እቲ ኩናት ከም ዝተረፈ ይገሊጹ እዚ ክንቀፅላ ሞ በውስጠ ታዋቂነት የሶማሊላንድን ሜሞራንደም ኦፍ አንደርስታንዲንግ ውድቅ አድርጎታል ተብሏል። ለኢትዮጵያ ሕዝብ ግን የተገለጸ ነገር የለም። እዚኣ ሜሞራንደም ኦፍ አንደርስታንዲንግ ትብላ ዘሎ እታ ናይ ሶማሊላንድ ዝተገብረት ስምምዕ እታ ስምምዕ ሲ ስምምዕ ንገብር ኣለና ኢሎም ኣብ ኣዲስ ኣበባ ኣዝዩ ዓብዪ ዳንኬራ ተገይሩሉ ነይሩ ድሓር ግን ምስ ሶማል ክዕርቕ ከሎ ኣብ ኣንካራ ከይዶም ኣብ ቱርኪ ከይዶም ስምምዕ ገብሩ ከለዉ ነታ ውዕል ኣፍሪሳታ ማለት እዩ ምክንያቱ ምስቲ ምስቲ ዓባይ ሃገር ስምምዕ ስለ ዝገበረ ሽዑ ተመሊሶም ግን ንህዝቢ ኣይተነገሮን ስለምንታይ ዘይተነገረና ይዝብል ዘሎ ማለት እዩ እንኳን ደስ አላችሁ የባህር በር አግኝተናል የወደብ ባለቤት ልንሆን ነው ተብሎ የተገለጸ ስምምነት አንድ አመት ባልሞላ ጊዜ ውስጥ እንደገና ያተቀይሮ ሌላ ስምምነት ውስጥ ሲገባ የበፊቱ የሶማሊላንድ ጋር የገባነው ስምምነት ወድቋል ተሰርዟል ወይስ አልተሰረዘ የሚለው እንኳን በግልጽ ኮሙኒኬት አልተደረገምና እነዚህ አይነት የኮንሲስተንሲ ማጣት ችግሮች ሀገራችንን ብዙ ዋጋ ያስከፈሏት ነው የዲፕሎማሲ መገለል እንዲገጥማት እያደረገ ነው ብዬ አስባለሁና ክቡር ሚኒስትሩ መጠየቅ የምፈልገው አንደኛ ከጎረቤቶቻችን ጋር የሚኖረን ዲፕሎማሲያዊ ግንኙነት ቅድሚያ ሊሰጠው የሚገባ ነው ኮንሲስተንትሊ ከነሱ ጋር ወዳጅነት ፈጥረን ነው ሌሎች ሀገሮች ጋር ያለ ግንኙነት ሊመጣ የሚገባውና እነዚህ ከንወሓ እንታይ ዝብሎ ዘሎ እቲ ስምምዕ ከም ዝፈረሰ እውን ንህዝቢ ኣይገለፅኩምሉ ስምምዕ ጌርና ኣለና ወደብ ክንረክብ ኢና ኢልኩም ንህዝቢ
سمعت أتيكم من يركم تحرجن بسنك عن كاراز قبركم سمع أتينا بالسومالي لاند زنبرة memorandum of understanding كم زفرسة أي نجار كمون هزبي حجز خا نهاجرنا أب دبلوماسي عبي خسارة وي ناي مقلال استايجر لا صلوام سئل لا يبلو الله مالتي كاله بمجدي نسخة بمجدة ميسير قدات وصاي وي بمجدة ستي ناي بلسقنا منقستي مسانا طبوق ناي دبلوماسي ركب زلوان هاجرات أب ما أكلاي مبراق زلوا رحوق مبراق زلوا هاجرات يعني نابنت عرب هاجرات مالتي بعد الإمارات قله مس إسرائيل بزح صبغ ركبات اللهم بس تركي تينا ثم ركبات سوق قرب الحق زبالة هاجراتين حج زي دكتور حاتات الدكتور كان تايز بزلو تيناتنا ركبات دبلوماسيا وركب صبغ ركبات كلو ناس قبو مساب قراب تنازلوا هاجراتي ኣብ ጉረባብትና ተነፂልና ተገሊልና ዲፕሎማቲካሊ ተነፂልና እንዳሃለና ግን ኣብ ካልእ ዓዲ ኸድኩም ዲፕሎማሲ ትሰርሑ ኣለኹም ይብሉ ኣሎ ማለት እዩ ፕሮጀክቶችን ለመፍታት ሚኒስቴር መስሪያ ቤቱ ምን አስቧል የሚለውን መጠየቅ ፈልጋለሁ። ከዚሁ ጋር ተያይዞ የኤርትራና የኢትዮጵያ ጉዳይ አሁን ኦልሞስት ወደ ጦርነት ጅማሮ እየወሰደ ያለ የቃል ጦርነቱ የተጀመረበት ሁኔታ አለ ይመስለኛል እና ሀገራችን ከኤርትራ ጋር ያ ግዜን ምቁጣብ እንታይ ለሕቲትዎ እተን ምስ ኤርትራ ዘሎ ኩነታት ናብ ናይ ቃላት ጦርነት ሓሊፉሲ ናብ ኣክቹዋል ኩናት ዝዓረገ ነገር እዩ ዘሎ እዚ ንምንታይ ኮይኑ ስለምንታይ ኣብኡ ተበፂሑ ኢሉ ዝሓትት ዘሎ ማለት እዩ እቲ ዶክተር ጢሞቴዎስ እንታይ ንመሊሱ ኣሎ መጀመርያ ምስ ኤርትራ ዘሎ ነገር ብመንግስቲ ደረጃ ወላ ሓንቲ ናብ ከምኡ ዝዓረገ ነገር የለን ኢሉ ናብ ኩናት ዝድሃበ ነገር የለን ውልቀ ሰባት ሚድያ ዝነጥፉ ሰባት ዝብልዎ ነገራት ክህሉ ይኽእል እዩ ኣብ ኢትዮጵያ ብናፃ ሓሳብካ ናይ ምግላፅ መሰል ኣሎ ኢሉ ማለት እዩ ነገር ግን እዚ ሚኒስተር ጉዳያት ወፃኢ እውን ነቲ ኣብ ባይታ ዘሎ ሓቂ ኣይንበብን ምክንያቱ ኣብ ዝሓለፈ ሳለስቲ ኣምባሳደር ዲና ሙፍቲ መፅኡ ነይሩ ባይዘወይ እዚ ኣምባሳደር ዲና ሙፍቲ ናይ ኩናት ኣምባሳደር ኮይኑ እዩ ዝስምዓኒ ምክንያቱ ኣብ ግዜ ኩናት ከሎ ጥራሕ እዮም ደምፅዎ ኣብ ዝሓለፈ ግዜ ውግእ ምስ ትግራይ ኣብ ዝነበረሉ ግዜ ኣምባሳደር ዲና ሙፍቲ ኣፈኛ ወይ ወሃቢ ቃል ናይቲ ሚኒስትር ጉዳያት ወፃኢ ከም ዝነበረ ንዝክር ኢና ኣብ ገለ እዋን እውን ምስ ኤርትራውያን ኣብ ግጭታት እዩ ነይሩ ምክንያቱ ኤርትራውያን ሲ ናፅነቶም ኣይፈትውዎን እዮም ኣይኽብርዎን እዮም ኢትዮጵያውነቶም እዮም ዝፈትው ኢሉ ነይሩ ሓደ ግዜ ብዙሕ ተቃውሞ ገጢሞ ነይሩ ማለት እዩ ድሕሪኡ ከዓ እቲ ምስ ኢትዮጵያ ዝነበረ ርክብ ድሓን ስለ ዝነበረ ካብቲ ስልጣን ኣልዮሞ ነይሮም ሕጂ ከዓ ናብ ስልጣን መፅኡ ኣሎ ኣብ ዝሓለፈ ሳለስቲ ከዓ ኣዝዩ ተኣፋፊ ነገር ተዛሪቡ ኣሎ ማለት እዩ ንኣብነት ካብቲ ዝበሎ ነገራት እዚ ሚኒስተር ማለት እዩ ንሕና ዝኾነ ኣካል ከይኩሪ ኢልና ረብሓና ይንገድፍ ኢና ኢሉ ሕጂ እንታይ ማለት እዩ እቲ ናይ ባሕሪ ሕቶኦም ኣብ ቦትኡ ኣሎ ኤርትራ ድያ ካልእ ዲ ከይኩሪ ወይ ክስታይ ከይግብል ኢሎም እቲ ሕቶ ናቶም ኣይገድፍዎን እዮም እቲ ናቶም ድሌታት ናቶም ረብሓ ኣይገድፍዎን እዮም ስለዚ ዋላ ናብ ኩናት እንተዓርዩ ማለት ዲፕሎማቲካሊ ተጠቂሙላ እምበር ዋላ ኩናት መፅኡ ወደብ ትሒዝና እውን ረብሓና እዩ ዘገድሰና ዓይነት እያ ዘረባ ማለት እዩ ስለዚ እቲ ብወገን ኢትዮጵያ ዘሎ ናይ ወደብ ሃረርታ ወይ ወደብ ናይ ምውናን ሃረርታ ኣብ ቦትኡ ከም ዘሎን እቲ ዝኸይ ዘሎ ከይዲ ወጥሪ ናይ ቃላት ኩናት ሕጂ እኳ ናብ መወዳእታ ገፁ ይመስል ኣበይ ክበፅሕ እዩ እንታይ መፈፀምታ ክህልዎ እዩ ምናልባት ግዜ ዝምልሶ እዩ ዝኸውን እንተኾነ ግን እቲ ናይ ቃላት ምውርዋር ብቃላት ውግእ ብደረጃ መንግስቲ ዝኸውን ዘሎ ማለት እዩ ብወገን ኢትዮጵያ ኣብ ሜድያ እንዳመፁ ሚኒስተራት ካብ ዲና ሙፍቲ ካብ ጌታቸው ረዳ ካብ ሬድዋን ሕሴን ካልኦት እውን ሚኒስተር ምክልኻል ብዓባያ ማለት እዩ ሚኒስትር ምክልኻል ናይ ኢትዮጵያ ኢንተርቪው ገይራ ነይራ ኣብ ዝሓለፈ ቅንያት ሰራዊት ኢትዮጵያ ድልው ከም ዘሎ ንኩናት ድልው ከም ዘሎ እያ ገሊፃ ማለት እዩ እቲ ብወገን ፕሬዚደንት
بوغن إيرتراها بريزيدنت إسياس نتي ناي إثيوبيا زلو منغستي ناي أورومما متخخاب مخانو نخالت محبرسات إثيوبيا زنصله مخانون استاجرلو مالتي ኣብቲ ናይ መዓልትና ዝሃበ መግለፂ ካልእ እውን ብኣወል ስዒድ ብካልኦት ኣክቲቪስት ዝበሃል ናይ ፕሮፓጋንዳ ነገራት እውን ኣሎ ማለት እዩ ስለዚ እቲ ናይ ቃላት ኩናት ኣብ ናይ መወዳእታ ደረጅኡ በፂሕሎ ማለት እዩ ካልእ ካብ ዓላማዊ ጉዳያት ብዙሕ ኣብዚ ዝሓለፈ ሳለስቲ ኣዘራራቢ ኮይኑ ዝቐንየ ኣርእስቲ ነይሩ እሱ ከዓ ዩክሬን ኣብ ልዕሊ ሩስያ ናይ ድሮናት መጥቃዕቲ ገይራ ነይራ ከም መግለፂ ቭላድሚር ዘለንስኪ ናይ ዩክሬን ፕሬዚደንት ማለት እዩ ኣብቲ ናይ ድሮን መጥቃዕቲ 117 ድሮናት ከም ዘሳተፉ ልዕሊ 40 ነፈርቲ ከም ዝደምሰሱን ገሊፁ ማለት እዩ ንነውሕ ዝበለ ግዜ ምድላዋት ከም ዝነበሩሉን ብዙሕ ሃልክን ገንዘብን ከም ዝሓተቶም እቲ ስራሕ ከዓ ብናይ ሴክሪቲ ኤጀንሲ ናይ ዩክሬን ከም ተዳልወን መግለፂ ሂቡ ነይሩ ነገር ኣብቲ መጥቃዕቲ ቁሩብ ከምዚ ሃይላይትድ ዝኾነ ወይ ፒክ ኣውት ዝገበረ ነገር ነይሩ እተን መጥቃዕቲ ዝፈፀሙለን ቤይዛት ናይ ሩስያ ኒኩለር ዝስከማ ነፈርቲ ኣዝየን ስፔሻል ነፈርቲ ማለት እዩ ቤይዝ ዝገብራሉ ቦታታት ነይሩ ማለት እዩ ካልኦት ነፈርቲ እውን ነይረን እዘን ነፈርቲ ኩናት እሱ 22-25 ገለመለ ዝበሃላ ማለት እዩ እዘን ጀትስ እውን ኣብቲ መጥቃዕቲ ተሃሪመን ኣለዋ ነገር ግን ትቐንዲ ፎካስ ናብተን ኒኩለር ሽከማ ወይ ኣዝዩ ሓደገኛ ኣፅዋር ክሽከማ ዝኽእላ ተፈራሕቲ ነፈርቲ እዩ ዝዓለመ ነይሩ ኣብዚ ከዓ ብዙሓት ናይ ሶሻል ሚድያ ኣክቲቪስት ናቶም ርእይቶ ይህብለዉ ማለት እዩ ገለ ካብቲ ዝህብዎ ዘለዉ ርእይቶ ከዓ ኣብዚ መጥቃዕቲ እዚ ካልእ ኣካል ከም ዝነበረ ሓበሬታን መፅናዕትን ምትሕጋዝ ከም ዝተገበረላ ዩክሬን እቲ ዕላማ እውን እዘን ነፈርቲ እዚአን ንኣብነት ኒኩለር ዝስከማ ነፈርቲ ንዩክሬን ስግኣት ከም ዘይኮና ናይ ዩክሬን ስግኣት ኣጋር ሰራዊት ድሮናት ወይ ከዓ ብርሑቕ ዝውንጨፍ ሚሳይላት እዩ ኣብ ዩክሬን ጉድኣት ዘውርድ ዘሎ ሕጂ ማለት እዩ እዘን ኒኩለር ዝስከማ ነፈርቲ ናይ ኒኩለር መጥቃዕቲ ክሳብ ሎሚ ኣብ ዩክሬን ኣይተገብረን ስለዚ ንዕን መጥቃዕቲ ዝገብረሉ ምክንያት ቁሩብ ማለት ንሩስያ ፖለቲካሊ ከምዚ ስታይ ንምግባራት እዚ ኮይኑ እዚ ሓደጋ ኣይኮናን ዩክሬን እዚአን ማለት እዩ ብዓቕሚ ግን 7 ቢልዮን ወይ ልዕሊኡ ክግመት ዝኽእል ክሳራ ንሩስያ ኣጋጢሙዋ በዝተገበረ መጥቃዕቲ ጥራሕ ማለት እዩ ነዚ ቀፂሉ ከዓ ሩስያ ኣብ ዩክሬን ኣዝዩ ሓደገኛ ኣፅዋር ትድርቢ ከም ዘላ ገለ ሰባት እውን ክሳብ ሃይፐርሶኒክ ሚሳይል ጌራ መጥቃዕቲ ትገብር ከም ዘላ ይገልፁ ኣለዉ ማለት እዩ ምክንያቱ እቲ ሚሳይላት ምስ ሓረመ ዝፍጠር ባርዕ ዝፍጠር ነትጊ ኣዝዩ ኣሰካፍን ኣሰንባድን እንዳኾነ መፅ እዩ ነዚ ስዒቡ ከዓ ገለ ነጠፍቲ ማሕበራዊ ሚድያ ዩክሬን ናብ ናቶ ከም ተፀምበረት ወይ ኔቶ ከም ዝተቐበላ ክገልፅ ቀኒዮም ነገር ግን እቲ ዜና ሓሶት እዩ ነይሩ ኔቶ ከም ቀደሞም ፋይናንሻሊ ናይ ኣፅዋር ናይ ሓበሬታ ደገፍ ክገብሩላ ከም ዝኾኑ ግን ናብ ኔቶ ከም ዘይተፀምበረትን ፍቃድ ከም ዘይሃብዋን ኣውፅኦም ኣለዉ ኣብዚ ኤፒ ኣውፅዎ ዘሎ Associated Press ኣውፅዎ ዘሎ ሓበሬታ ኔቶ shows no sign to let in Ukraine join soon and wants more details about its victory plan ማለት ነቲ ኩናት ምስ ወድአት እዮም ክርእይዎ ዝደልዩ ነቲ ከይዝናታ ማለት እዩ ኣብ ኩናት ከላ እንድሕር ናብ ናቶ ፀምቢሮማ ግን ኔቶ ኣብ ዳይረክት እንታይ ናይ ኩናት እንታይ ዝበሃል ይኣትሎ ማለት እዩ ማለት ሕጊ ናይ ኔቶ ሓንቲ ሃገር ካብተን ናይ ኔቶ መንበርስ እንድሕር መጥቃዕቲ ወሪድዋ ንኩለን ሃገራት ከምዚ መጥቃዕቲ ከም ዝወረደ እዩ ዝሕሰብ ስለዚ ኩለን ሃገራት ናይቲ ኩናት ተሳተፍቲ እየን ንኾና ማለት እዩ ስለዚ እንድሕር ዩክሬን ኣባል ኔቶ ኮይና እሞ
ኣብዚ ኩናት ከላ እንደገና ሩስያ መጥቃዕቲ ገይራትላ ኔቶ ምስ ሩስያ ውግኣትሎ ወይ ቀጥታዊ ውግኣትሎ ማለት እዩ ስለዚ ንሩስያ ንዩክራይን ናብ ኔቶ ኣይተፀንበረትን በንፃሩ እቲ ኩናት ምስ ተወድአ ናታ ከይዝ ወይ እቲ ናይ ምፅምባር ሕቶ ናታ ክርእይዎ ምዃኖም እዮም ኣውፅኦም ዘለዎ ሓበሬታ ኣብ ኣሸይትድ ፕረስ ኣለኩም ንውሕ ዝበለ እቲ መግለፂ እቲ ወፂኡ ዝነበረ ዜና ግን ሓሶት እዩ ዩክራይን ክሳብ ሕጂ ናብ ኔቶ ኣይተፀንበረትን ምክንያቱ ንሳልሳይ ኩናት ዓለም እውን ጠንቂ ክኸውን ይኽእል እዩ ተባሂሉ ዝእመነሉ ነገር እዚ እዩ ማለት እዩ ምክንያቱ ሩስያ ናይ ኔቶ ዝኾነ ዓይነት ሓይሊ ናይ ኔቶ ኣፅዋር ኣብ ከባቢ ሃገር ኣብ ከባቢ ዶባታ ክህሉ ኣይትደልን እዛ ትስዋያ ከዓ ንዩክራይን ስታይ ትገብራ ዘላ ማለት እዩ ስለዚ ድሕር ዳ ኣብ ኩናት ከላ ዩክራይን ናብ ኔቶ ተፀንቢራ ምናልባት ጠንቂ ምልዓል ሳልሳይ ኩናት ዓለም ክኸውን እዩ ተባሂሉ ዝእመተሉ ወይ ዝግመተሉ ከይዚ ማለት እዩ ስለዚ እቲ ዝቐነየ ዜና ሓሶት እዩ ኔቶ ከም ቀደሞም ፋይናንሻሊ ደገፍ ክገብሩላ ምዃኖም ጥራሕን ገሊፆም ዘለዉ ማለት እዩ እሞ ንሎሚ ዝነበረኒ መደብ ኣብዚ ክዛዝም ኣብ ቀፃሊ ከምዚ ሓደስቲ ምዕባለታት ናይ ሰሙን ናይ ኣብ ከባቢና ናይ ዓለም ሒዘልኩም ክመፅእ እየ ኣብ ቀፃሊ ይረኸበና ንሎሚ ግን ስለ ዝተኸታተልኩምኒ የመስግን